ሰላም ኣብ ኩሉ ኩርናዓት ዓለም ኮንኩም ነዛ ቪድዮ ትከታተልዋ ዘለኹም፣ ብፍላይ ተኸታተልቲ ኣቢቲ ሜድያ። እምበኣር ኣርቲስቲ ሃኒባል ሎማዓንቲ ፕራንክ ክንገብሮ ኢና። እዛ ትርእይዋ ዘለኹም ሓፍተይ ጁዲ ምስ ሶሎ ብምርድዳእ ውሽጣዊ ሲስተም ብምፍጣር ተረዲእኻኒ ኣለኻ? ትኽክል። ደዊርካኒ፣ ደዊርካኒ ምስ ናይ ሃኒ ዝሰርሖ ናይ ፕሮሞት ጉዳያት ደዊርካኒ ኢኻ። ገለገለ ገለ ኢልና ክነጸልሎ ኢና፣ ሓቢርና ንርእዮ። ንምጅማር ግን ላይክ፣ ሼር፣ ሳብስክራይብ ግበሩ። ተኸታተልቲ ኣቢቲ ሜድያ፣ ሎማዓንቲ ንኣርቲስት ሃኒ ራፐር ማለት እዩ፣ ንሰበይተይ ንዓርከይ ደዊልካላ፣ ንምንታይ ካባይ ፈሊኻ ለይቲ ምድሪ ንዒልካያ ኢለ ቁሩብ ዚዝ ከነብለሉ ኢና፣ ቁሩብ ከነሃራርመሉ ኢና። ቢልፉን ገለ መሊእካ ኣሎ ሾ። ኣሎ ስጋዕ መወዳእታ ክድርቦ ስለ ድኽእል ስጋዕ መወዳእታ ራእይዋ እዛ ቪድዮ በጃኹም። ክድርቦ ክእል እየ። ክድርበካ እዩ ማዕረይ። ዋ። ክድርቦ ስለ ድኽእል ስጋዕ መወዳእታ ተኸታተልዋ። ኣቢቲ ሜድያ ሼር፣ ላይክ፣ ሳብስክራይብ ከይትረስዑ። ቴንክ ዩ። ክቡራት ተኸታተልቲ ኣቢቲ ሜድያ፣ ካባኹም ንጽበዮ ሼር፣ ኮመንት፣ ሳብስክራይብ ንጽበየኩም ኢና። ኣቢቲ ሜድያ። ንወጣቱ ለረዋ እዚ ክነብላ ዲና ካምፓላ ዲ የለ ነገር። ዋይት ፓርቲ እኮ ዓርኩ ኣብዚ ኤሮፓ ዝገብርዎ ትጽለል እኮ ኢኻ። ክለብ ሽኮሪናታት ገለ ዝብላ ኣሎ ናይ ሓበሻ ዝገብሩ፣ ዘ ሜጀር ሲቲ፣ መዓት መዓት እዩ። ንራኸብ ሰባት ገለ ኣለዉ። ትቐንእ ዲኻ ገለ ኢኻ ክላስ ዝሓለወ ፓርቲስ ኢኻ ትርኢ። እቲ ዋይት ፓርቲስ ንብዙሕ እዩ ትርጉም፣ በቃ ሰላም ዘለዎ፣ ክላስ ዘለዎ፣ ጽፈት ዘለዎ ፓርቲስ እዩ። ምሻለካ እቲ ኢንጆይመንትስ ኣንፎርጌተብል ዝኾነ ሞመንትስ ኢኻ ትርእዮ ኣብኡ። እዚኣ ኸኣ ንመጀመርያ ግዜ ኣብ ካምፓላ ምሳኻ ኮይና በጋዕጋዕ ከነብላ ኢና ዝዓርከይ ማዕረ። እሞ ኣነ እንታይ ገሪሙኒ ዘሎ ዘብዓኒ ኩሉ ሰብ ጻዕዳ ክዳን ተገይሩ ሰመ ደይ ሰበይትኻ ሒዝካ ክትወጽእ ከኣ ተኽእሎት ኣሎ። ተረ ዊል ፔፐር ዳ ብሽሊንግ ጌርካ የብለና ዶ ትወድእ? ስብሓን ኣላህ። ኣብ ዓይንኻ ወላ ዲኻ ጻዕዳ ክትገብር? ደይ ሰበይትኻ ሒዝካ ትኸይድ ኩለን ጻዕዳ እንድሕር ገይረን ዳኣ ክንገብር? ኣኪድ። ትመልሳ? ናበይ ትመልሳ? ትገይራ? ትደልያ ተመሊሳ። ሸገግ ኣሎ ገለ ሽዑ ተረዲእኻ ንክሳይ ክኸውን ኣብ ግምት እትዎ። ከምኡስ ኣይትበል። ልክ ኣለኹ እንደ ባዕለይ ኣነ። እንታይ ገለ ዓይነት ክኸውን። ባይ ዘ ወይ ክገርመካ ክትሪኦ ኢኻ፣ ክልመድ ከማን ዘለዎ እዩ። ካልእ ነገር ዘይኮነስ ክልመድ እውን ኣለዎ እቲ ነገራት። እወ፣ ግድን፣ ግድን። እታ ቪድዮ ዋላ እታ ፖስተር ገለ ጽቡቕ። እዚ ናይ ቢስታ ትርኢ ኣለኻ ዲኻ? እዛ ገዛ MDL ጌራ ድያ ገለ ወዲኣትን ኣኻኺበ እየ ዋይዞ። እዋ፣ እንታይ ዓይነት ገዛ እያ እዛ? እዚ። ኣነ እኳ እንታይ ድየ ከቢጸኪ? ብቐዳማይ ከይርስዖ ኢልካ ምሽ፣ ኣንታ እንታይ እዩ እዚ ገዛኻ ኤኳልታት ዝወስደለይ ዘሎ ኢልካንስ? እንታይ ጌርካዮ ዝመጻኻ ኸኣ ገዲፍካዮ ምስ ከድካ ርኤና ኣለኹ። ሞይተ ድየ? ሎማዓንቲ ዳ ከማኡ ሓልየ እንድየ ኣትየ ኣነ። ሞይተ ድየ ገለ? ወይ ደቂ ኣስመራ ሃፍታም። ሃየ። ኦ፣ ሰሎ። ኦለ ብሪንጂ። ኦለ ብሪንጂ። ሰሎ ሓወይ። ከመይ ከዛ ኦለ ብሪንጂ። ሰላም ድዩ? ኣቦ ሰሪ። ሰናይ ዝዓርከይ ጌንጌንዳ። ክበካ ዶ እዚኣ? ሓንቲ ሳስ ንዓይ ፕሮቶኮል እየ ዝኽእል። ድሕሪ ሰዓት 6 ቀዳሚ ሳይ ግበርኒ፣ ከምዚ ናይ ዓይነ ስውር ከይትገብሮ። ኣብዚ ዓዲ እኮ መጋየፂ ይኮነን ግዛእ። ፈውሲ ዶሮና። ፈውሲ ዶሮና። ቤንዳ ጸኒሕካ ክዳ? ገዛ ጸኒሐ ዝዓርከይ። ኣቢና ኢኻ እቲ ዓይኒ እናበረናትናስ፣ ኣነ ኸኣ ምስ ቦላ ምሸት እየ ዝፈቱ፣ ትፈልጥ? ኬፍ ዘለዋ እዛ ጌርካ ያላ። እንታይ ዳ ዳቢስታ ዳ፣ እንታይ ዳ ኣኻኺብኩም ኣብዝኻ? እዋ። ኣብቲ ገዛ እዩ እንደ እንዳገበረና እንዲ። መመጺኡ ኣብቲ ገዛ ይገድፎ፣ እንታይ ፈሊጠሉ? ኬፍ ኣሎ፣ ዩጋንዳ እዚኣ እያ ተዋጻእካ፣ ካልኣይ ተዋጻእካ። እዎ፣ ዶሮና። ከመይ ከ? ቦዳኻ፣ ቤላ፣ ቤላ፣ ሰላም ድዩ? ሶላስ። ኩሉ ሰላም? እንዲዕና እምበይ። ተጣፊእና ዝዓርከይ ማለት። ተጣፊእና። ኣጋጣሚታት እዩ። ስቕ ኢልካ እዩ። ክበና ከመይ ኣላ ዓዲ? እስኪ ንዓ። እንታይ ደኣ እሞ ካምፓላ ተረዲእኻኒ፣ ሕጂ ምርጫ ፕረዚደንት ክትገብርሉ ኢኹም፣ ኣነ ቀዳማይ ሚኒስተር ክኾን እየ። ዚዝ፣ ሕጂ ኩላ ሽዑ ግን ዳፍክት ክገብራ እየ እዛ ዓዲ። ንስኻ ፕረዚደንት ተኾንካ፣ ኣነ ኸኣ ተቃዋማይ ክኸውን እየ። ከምዞም ጉሪላ ግሩፕ ምሽ ኣሎ፣ ኣብ በረኻ ወፂእ። ከተጥፍኣና እዛ ኩላ ሰብ። ከመይ ከለኻ ደኣ? ሰበይትኻ ከ ደኣ? ሰላም እያ፣ ኣምላኽ ይመስገን። ደሓን እያ። ኣላ ዶ? ኣላ። ቋንቋ እያ ከቢድካ። ሕቡእ ፍቕሪ። ንሕና ኣብ ካሜራ ሒዝናዮ ንስዕስዕ፣ ንሶም ከኣ ድሕሪ መጋረጃ ወዝዎ። ከላ ኣኽባር፣ እንታይ እሞ እዚኣ ትፈልጣ እንዲያ ናይ ቀደም እንድያ። እንታይ ኢኻ ትዛረብ ዘለኻ? ከመይ ኣለኹም? ኣቦስ ይኹን ሰላም እዩ። የላ። ተለማሚድካዮ ዶ ዓዲ? ዓዲ ደሓን እዩ ዝዓርከይ መዓረይ። ኬፍ ኣለዎ ዓዲ ደኣ። ናይ ስራሕ ዓዲ እዩ ካብ ኩሉ። ናይ ስራሕ። ኮፈል ኣይመጻካን ዩጋንዳ። ተዘይሰሪሕካ ከኣ ኣይውጻእን። ከቢድ እዩ እዚ ዓዲ። ትሰርሕ እዩ ዘለካ። ዝሰርሕ ሰብ ግን ይቀናን። መብዛሕትኡ ዘሐጉሰካ እቲ ሓበሻ ሰብ ኣብ ስራሕ ናይ ተቐዳደም ዘይገብር እዩ። ሱቕ ዘይብሉ፣ ገለ ዘይገበረ፣ ምሻለካ ማራ ኢኻ ትኽየፍ። ኣብ ውድድር ኣእትወካ። ዋው። ኣነስ ሰሪ እየ ካብ ኩሉ። እዎ፣ እዎ። ሰብ ኮፍ ኣይብልኒ ወላ ብዙ ቀደም። ያ። ያ፣ ሲ። Take the Novida one. ነዊሕ ጌርኩም? You take back the Novida. ወሶላ ሓወይ። We order only two cokes. ኮክስ በቃ። ኦኬ፣ thank you, thank you, thank you, thank you. ወይ ባለኝ ነው። ሰቲና ተቆርጣ ገይሩ። ሶሊሴ። ኣነ ተዓርኪ። ኣፖሶ ዲኻ? ኣስመራ ተቐይራ ዓዲ ትሪኣ ኣለኻ ዲኻ? ኣታ ቁሪ ገይሩ በ ሃሩ ገለ መለ ሃብልና ኸ እምበር ይጓንዳ። እዋ፣ እዋ፣ ኣነ ዝመጻእኩሉ ደኣ ብጣዕሚ ሃሩር ነይሩ። ኣብ KMD ገለ በቃ እታ ንዓሰብኩም ክዳን ግበር ጥራሕ እዮም ዝብሉ። ኣብ እዮም ብሙቐት ትኾን። ጎልፎ ገዝእ። ጎልፎ ወላ ሓንቲ ጃኬት ኢኻ ደይብለ ኣነ እኮ። ከምኡ እንዲኻ ኣነ ኸ ከም ስታት ከምዚ ገይረ ዘለኹ ተዘይኮይኑ ጃኬት ዝበሃል ሲ እንታይ ከኣ እሞ እቲ መጀመርያ ዝመጸናሉ ጃኬት ኣይኮነን ወላ ሓጺር ስረ ጌርካ ትወጽእ ኣይስምዓካን እዩ ዝነብስኻ። ማራ እዩ ሙቐት ነይርዎ። ሕጂ ከኣ ግልብጥ ኢሉ ሕጂ እዩ ዝጥንቀቕ ሰብ። ኩነታት ኣየሩ ማራ እዩ ተቐያያሪ። እቲ ንፋሱ ጸሓይ ከም ገለ ጸንሕ፣ ሃንደበት ቁሪ ገለ። መብዛሕትኡ ሰዓት ኣብዚ እዋን እዚ እዩ ዝሓምም ሰብ። ኣብዛ ወቅቲ እዚኣ ኣይርደኣካን። ሃንደበት እዩ ማይ ዝመጽእ፣ ጠጠው ኣይብልን እዩ እቲ ማይ። ምጥንቃቕ እዩ ሕጂ። ኣቤል ዋ ኣቤል። ጥንቀቕ እናበልና ካብዚ ንላዕሊ እንታይ እሞ ይኹን። ኣቤል ከኣ ጥራሕ ነብሱ እዩ ዝወጽእ ኣብቲ ባራንድኡ። እንታይ ደኣ በይንኻ ከመጽኣ? ኣታ በይነይ ክመጽእ እምበር እንታይ ደኣ ክገብር እየ? ነዚ እንድየ ደልየ። ንመን? ፕሮሞተር እዚ ስራሕ ጅምረ እያ። ፕሮሞተር ሽغል ክጅምር ጋለ። ኣንታ እንታይ ፕሮሞተር? ጽሒፍካላ ነርካ ዶ ነታ ቁጽሪ? ነታ ሰበይትኻ? ኣነ ዓርኪ፣ ከምዛ ደይፈለጥካ ገለ እሞ ኣይትኹነለይ። ጽሒፍካላ ነርካ ዶ? ኖ፣ ኖ። ዋ፣ ንዓባ ሶላስ፣ ምስ ከመይ ዓይነት ሰብ ትዛረብ ኣለኻ? እንታይ፣ ናይ ምንታይ መጽሓፍ? ሰበይትኻ ዶ ኣይኮነትን? እሞ ሲ ጽሕፈላ እውን ተደልየ እኳ ንዓኻ ሓቲተ እየ ክጽሕፈላ እሞ ዝኽእል፣ ድብለካ ዝኾነ ሲ ተደልያ። ትማሊ ሲ እንታይ ትብላ ነርካ? ኣታ ይትጋገ ይጽሓፍኩልካን ኣነ ሶላ ሓወይ ንሰበይትኻ። ብጀካኻ ሃኒ መን ኣሎ እዩ እሞ ኣነ ትፈልጦ ኣነ? ሃኒ ፕሮሞተር ዝሰርሕ ነበረ ኣዲስ ኣበባ ብሓንሳእ ነርኩም ኢላትኒ። ንስኻ ጥራይ ኢኻ ክትከውን ትኽእል። እሞ እንታይ ድዩ ሶላ ሓወይ? ወላ ጽሒፈላ ተኾይነ ኣነ ዝክሮ እየ፣ ንመን ሰዲደስ እፈልጥ እየ። ብዙሕ ስእልታት ሰድድ እንድየ፣ ጽሕፈት ኢኻ ትብለን ዘለኻ። ስእሊ ተኾይኑ ክሰድድ እኽእል እየ፣ ሼር እብሎ እዮም ናይ ኩሉ ሰብ። ጽሕፈት ግን በፍጹም ቅዱስ። ንምንታይ እሞ ብዛዕባ እንታይ ዕላማ እየ ክጽሕፈላ? ደሓን ንሱ ክጽዋዕ እንድየ ምስ መጸት ክንርእዮ ኢና። መጀመርያ እሞ ደሓን ሃዲእኻ እሞ ተዛረበኒ ሶሎ ሓወይ። ሕጂ እንታይ ድዩ? ኖ፣ ኖ፣ ሃዲኤ ዘለኹ ኣነ። እዚ እኮ ስለ ንፋለጥ እየ ቀስ ኢልና ክንዘራረብ ኢለ እየ እኮ ቀስ ኢለ እየ ዝዛረበካ ዘለኹ እምበር። እዎ እሞ ትማል ጌጋ ዝጸሓፍካላስ ኩሉ ኣርእያትኒ እያ ንዓይ። ጌጋ እሞ እንታይ ኢሉ ሕጂ ጽሒፍላ? እንታይ ድዩ እንታይ ኢሉ መስለካ ጽሒፍላ? ሶሎ ሓወይ? ጽናሕ እንዶ። መጀመርያ ትፈጽን ሓበይ። ቁም ነገር እኮ ሒዘ ዘለኹ። ሓንሳእ ደሓን ኣነ ምስኡ ክንዘራረብ ኢና። እንታይ ድዩ ኣብ ተሓተኒ ምሽ ሶላስ ዓርከይ? ኣነ ከምዝን ከምዝን ጽሒፍካ ዲኻ እዩ ዝበሃል። ተቖጢዕካ ኢኻ መጺኻ ዘለኻ። ተቖጢዐ ደይኮንኩስ መጀመርያ እኮ ቀስ ኢለ ይሓተካ እየ ዘለኹ። ሕጂ እኮ ወላ ሓንቲ እኮ ዘቋጣጥዕ ነገር እኮ የብልናን። እሞ፣ ይሓተካ እየ ዘለኹ። ብኣግረሲቭ እኮ ኢኻ፣ ኣነ ተረዲእካኒ? ንስኻንሲ ኣቀራርባ ቶን ኣለና እዩ። ሰላምታና ጽቡቕ እዩ፣ ዕላልና ጽቡቕ እዩ። ሕጂ ብቆሎ ጥጥቆ ከይተረጋገጽና ኣነ ንስኻን ክንበኣስ ግን ጽቡቕ ኣይኮነን፣ ኖ? ኣብ ሕጂ ከምኡ እኮ ኣነ እንታይ እዎ፣ እሞ ኖ፣ ኖ፣ እንታይ ማለት እዩ? ንዑ ንምቁጣብ እየ ቀስ ኢልና ንዛረብ ዝብል ዘለኹ እምበር፣ ልክዕ ኣለኻ እሱ። ግን ከኣ እቲ ትብሎ ዘለኻ ከኣስ ሃኒ ክገብሮ ክእል ኢልካ ሓሲብካ ኢኻ ናይ ብሓቂ መጺኻ? ሃኒ፣ ምስታ ሰብ እቲኣ እኮ ብሓንሳእ ኮይንና ኢና ርኢናዮ። ምስዛ ገርል ፍሬንድ ይብለካ ዘለኹስ ብሓንሳእ ኮይንና ኢና ርኢናዮ። ረዲኻኒ? ፈሊጠ ኣለኹ እኮ። እንታይ ግን ኣነስ ጽሒፈላ ናይ ብሓቂ ትብለኒ ኣለኻ? ኣነ እዚ ሶሎ ሓወይ ትጋገ ኣለኻ። ወይ ትጻወተኒ ኣለኻ። ነጊራትካ ድያ? ትኣምና ዲኻ? ወላስ ኣንታ ሪኣትኒ እንድያ። እሱ ክፈልጥ እንዲ እሞ። ኣርያትካ እሱ ብሓንሳብ ከለኹም ንምንታይ? ቴክስት መጺኡ። ኣነ ጽሒፈላ። እሞ ኣነ ደኣ ኣይነበርኩን እሞ ከመይ ኢለ? እሞ ኸኣ ንዓርኩ። ዋ፣ ንዓቢ ዓርኩ። እንታይ ኢኻ ትዛረብ ዘለኻ? ኣነ ዓርከይ። ስምዓኒ እሞ፣ ኣነ እቲ ስእልን እቲ ዝጸሓፍካዮ ገለ ኣጋግያትካ ከይትኸውን ዓርኩ። ተጋግየ ገለ ምስ ካልእ ጽሒፎምላ። ሕጂ እኮ እንታይ ድዩ እቲ ፖይንት ቀንዲ ሲ፣ ተረዲእኻኒ? እዛ ጓል ሲ ንዓይ ገርል ፍሬንድ እያ ምሽ? ተረዲእኻኒ? ኣንታ ሶላስ ሓወይ፣ ጽቡቕ ኣለኻ እንዶ፣ ግን ኣነስ ከምኡታት ኣይፈልጥን ይብለካ ኣለኹ ሕጂ። ኣነ እሞስ ብስራሕ እንድሕር ኮይኑ፣ እሞ ወይ መጀመርያ ንዓይ ድዩ፣ ወይ ብስራሕ ከኣ፣ ናይ ስራሕ ዓይነት ጽሕፈት ትጽሕፈላ ቴክስት። ናይ ስራሕ ዓይነት ቴክስት ትጽሕፈላ ወይ? ኣነስ ክጽሕፍ ኣይክእልን እየ። ኖ፣ ድብለካ ባስ ስምዓኒ መጀመርያ ኣዛርበኒ ባህን ዓርኪ። ኣዛርበ እንታይ ይብለካ ኣሎ? ጸገም የለን። ዝጸሓፍካዮ ኣጸሓሕፋ ሲ ኣይ ንስራሕ ዝዕድም፣ ኣይ ንገለ ዝዕድም እሞ ኣይኮነን ተጋጊኻ ነይሩ። ኣለኻ እታ ሶላስ፣ ኣነ ንዓ ከምኡ ኢለ ክጽሕፈላ ብፍጹም ቅዱስ ኣይክእልን እየ። ሃኒ ራፐር ኢላትኒ ስእልኻ ርእዮ። ኣብ ዋትሳፕ ስእላ ርእዮ ሃኒ። ሶላስ እንታይ ድዩ? ኣነ ዓርከይ። ወላ ሓንቲ እኮ ምጽሕሓፍ ገለ መለ እኮ ጸገም የብሉን እኮ። እንታይ ድሞ፣ እንታይ ድየ ክጽሒፈላ ግን ሲ ኢኻ ትብሎ ዓርከይ ዘለኻ? ምዃና ኣነ እንታይ ድየ እንዳፈለጥካ፣ ጽሒፈላ? ናተይ ገርልፍሬንድ ምዃና እንዳፈለጥካ ሲ፣ ጽባሕ ብኣ ንዛረበና። እሞ ክሓተካ እንታይ እየ ጽሒፈ ክፈልጥ ደልየ ኣለኹ። ኣነስ ክጽሕፈላ ኣይክእልን እየ ስለ ዝብል ዘለኹ ንገረኒ፣ እንታይ ጽሒፈላ? እሞስ ኣነ ኸኣ ጉዳየ መጀመርያ እሞ ክነግረካ፣ ኣነ ዓርከይ፣ እቲ ዝጸሓፍካላ ጽሕፈት ሲ፣ ኣይ ንስራሕ ድዩ፣ ኣይ ንገለ ድዩ፣ ገለ ናብ ወላ ሓንቲ ዝወስድ እኮ ኣይኮነን። ተረዲእኻኒ? እምባ። እንታይ እሞ ኣዋልድ ምጽሓፍ፣ ኣዋልድ ምውጻእ፣ ኣዋልድ ምዕላል ገለ እኮ፣ እዚ እኮ ወላ ሓንቲ ቀሊል እዩ እኮ፣ ኖርማል እዩ። ኣንታ እሞ ተረዲእኻኒ? ግን ገርልፍሬንደይ ምዃና እንዳፈለጥካ ሲ፣ ገርልፍሬንደይ ምዃና እንዳፈለጥካ ሲ። ኣኹሊሉ ናብ ናትካ ሰበይቲ ዘምጽእ ዘለኒ እሞ ኣነ ክጽሕፈላ እታ እሞ ብለካ ኣለኹ እንተኾነ ኣነ። ከኽብራ እየ ንስኻ ዝኽእል። ጽሒፍካላ ብለካ ኣለኹ ከም ዓርከይ መጠን ጽሒፍካላ ረኺበ ኣይ ንስራሕ ዝዕድም ድዩ፣ ኣይ ንገለ ድዩ፣ ከምኡ ዓይነት ቴክስት ኣይረኣኹናን። ኦይ፣ እሞ ትጋገ ኣለኻ ሶሎ ሓወይ፣ እዚኣስ ወላ ሓንቲ። ሕጂ ልዕሊ ዓቕምና እንተገደፍናያ ኖ፣ እቲ ዘሕርቐኒ ከ እንታይ ድዩ? ስምዓኒ፣ እቲ ዘሕርቐኒ ነገር ከኣ፣ ናተይ ምዃና እዛ ጓል እንዳፈለጥካስ፣ ንምንታይ ኣብ ልዕሊ ትፈልጦ ጓል ከምኡ ጌርካ ኣነ ትዛረብ? ክጽሕፈላ ኣይክእልን ይብለካ ኣለኹ። እዚ ዝርድአካ ተሎ እዚ ጽቡቕ። ተዘይኮይኑ ግን ተጋጊኻ ኣለኻ። ተጋጊኻ ጌጋ ትውስን ኣለኻ። ኣይ ናይ ምንታይ እዩ? ኣነ ስእልኻ ድዩ ጠፊእኒ እሞ ንዓይ? ስእልኻ ጠፊእኒ ንዓይ? ኣብ ህይወተይ ዘፍርሓኒ ነገር ተሎ ኣብ ናይ ሰብ ህይወት ኢንተርፊር ምግባር። እሞ ርኢናካ እኮ ጽሒፍካ እኮ ትማሊ እሞ ስኻ ትጋገ፣ እቲ ጽሕፈትካ ከማን ኣይትጋገ። ስምወርሕ ሪቕኒ ንዓይ። ተረዲኻኒ? እንታይ ዝብል ጽሕፈት ኣይ እዩ? ስራሕ፣ ኣይ ስራሕ፣ ናብ ስራሕ ድዩ፣ ብዛዕባ ስራሕ ዲኻ ትዛረብ ነርካ፣ ብዛዕባ ገለ እንታይ እዩ? I don't know፣ ኣነ ኣይተረዳንን። ሶሎ ሓወይ፣ ሕጂ ከረድእካ ዶ? እዛ እንታይ እሞ ጉዳይ እዚኣ ካባይ ፈሊኻ እንታይ ኢኻ ክትገብራ እሞ ነዚኣ? ኣታ ክረኽባ እውን ኣይደልን እየ ሶሎ፣ ኣይትጋገ። ተዘይ ክትረኽባ ተዘይደላ መን ጽሒፍላ ንኸምኡ ትማሊ? ዝኸውን ግዜ የብለይን ኣነ ንስራሕ ተዘይኮይኑ ከረድእካ። ወላ ኣብ ስራሕ እየ ዝረኽበን ኣነ። ዝረኽቦ ሰብ ተለኒ ኣብ ስራሕ እየ ዝረክብ። ካብኡ ወጻኢ እሞ እዚ ስራሕ ኮይኑ ወይ ኣይ ዝጸሓፍካዮ ኣይ ንስራሕ ዝዕድም ኣይ ንገለ። ትማሊ እኮ ርእየ ኣነ ዝጸሓፍካላ ጽሕፈት። ከመይ ጌርካ ካብ ዓርካ ፈሊኻ ንጓል ንምንታይ ከምኡ ዓይነት ጽሕፈት ትጽሕፍ? ካብ ዓርካ ፈሊኻ ሲ፣ ናብ ካልእ ጉዳይን ገለ መለን ከም ትኸይድ ወይ ናብ ካልኦት ሃብታማት ከተራኽባ ምዃንካ ገለ መለ ካባይ ክሳይ ትገብሩ ገለ መለ። ኖ፣ ኖ፣ ኣይትጋገ። ከምኡ ዓይነት ጽሕፈት የርእየልካ፣ ከምኡ ዓይነት ዘተንብህ ጽሕፈት የርእየልካ። ካባኻ ከይጽበየን እየ ኣነ። ሕጂ ኖ፣ ኖ፣ ከምኡታት ከይትጋገ። መጀመርያ ዝኾነ ሰብ ንዓይ ብዝፈልጠኒ ብትሕትናን ብኽብርን እዩ። ኣነ እውን እፈልጠካ እየ። ትማሊ ጽሕፈትካ ምስ ረኣኽዎ ግን ኣብ ልዕሌኻ ዝነበረኒ ክብረት ዋላ ቀኒሰ። ኣይትጋገ። ሕጂ ኖ፣ ኖ፣ ትዛረቦ ዘለኻ ሕጂ ከተስተውዕል ኣለካ። ኖ፣ ኖ፣ ደሓን ኖ፣ ኖ። ሓንሳእ ስቕ እሞ በል፣ ከረድእካ እሞ ሶሎ። ኣይተረድኣኒ፣ ንዓይ ዘረባይ ደይወዳእካ ጽናዕ እሞ ከረድእካ እሞ ትብሎ ዘለኻ እባ ክትፈልጥ፣ መንነተይ ክትፈልጥ ኣለካ እኳ። ንዓይ ኣነ ፈልጠካ ነይረ መንነትካ፣ ስጋዕ ትማሊ ዝጸሓፍካላ ጽሕፈት ምስ ረኣኽዎ ግን ኣብ ልዕሌኻ ዘለኒ ነገር ቀኒሰ። ኣይትጋገ። ጽቡቕን ብስነ ስርዓትን እዩ ዝፈልጣኒ ንዓይ። ማንም ሰብ ብኽብረት ተዘይኮይኑ ብኸምዚ ዓይነት ትብሎ ዘለኻ ምምርሳሕ። ዝዛረበካ ዘለኹ፣ ሃኒ፣ ተረዲእኻኒ? ንስኻ መጀመርያ ዓርኪ መን እያ እዛ ጓል እዚኣ? ንመን እያ? ምስ መን እያ ደላ? ኢልካ ንባዕሉ እቲ ቴክስት ሲ ጠጠው ከተብሎ እዩ ነይርካ። ነገር እምበር የብልናን። ኣነ ሚልዮን መሳርሕቲ ኣለዋኒ ዋልድ። እሞ ዓይነይ ኣንቁረኒ፣ ዓይነይ ኣንቁረኒ። ትማሊ እንዲ ርእየ ቴክስት ጸሓፍካላ። ኣንታ ጸዋዓያ እንዶ ነታ ሰበይትኻ። ኣበይ ዘላ ጸዋዓያ እንዶ ጽሒፈ እንዶ። ሓሲበ ኣለኹ። ጸዋዓያ በቃ። ካልእ ዘረባ ይግበር። ጸዋዓያ እሞ። ደየለ? ተሪባል ትገብር ከማ ትሓይሽ ምንሾ ተረዲእኻን? ዘየለ፣ ኣነ ዓርኪ። ጽዋዕ እሞ ደሓን ሕጂ ብዙሕ ኣይዛረብን እሞ። ትምጻእ እሞ ኣቤል ግደፈኒ እንዶ ስቕ እስከ። ደይኮነ እሞ ስማዕ ንባኒ። ትምጻእ እሞ። ሰምዕ ኣለኻ ድያ እንታይ ይብለኒ ኣሎ? ኣታ ዝገበርካዮ እኮ፣ ኣነ እኮ ኣልዕል ኣቢለ እየ ንዛረብ ዘለኹ። ሶሎ ለዓንቲ ትምጻእ እንዶ፣ ሕጂ ንግደፎ እንዶ። ዋ። ብስነ ስርዓት ኢና ንዘራረብ ዘለና ምሽ? እሞ እዚ ትምጻእ። ዝገበርካዮ ነገር እየ ኣነ ዝዛረብ ዘለኹ። መጺኣ ኸኣ ኣነ ይገበርኩዎን እዚኣ እታ ቴሌፎን እያ፣ ኣነ እዚኣ ክትፍትሻ ትኽእል ኢኻ፣ ድሌትካ ክትገብራ ትኽእል ኢኻ። ኣታ ንፍትሾ ወስኻ ጸሓፍካላ እንዲዋ። እሞ እዚኣ ሳርኤኒ ኣነ ኸኣ ጸሓፍኩላ። ኣቺቭመንት ትገብሮ ንስኻ ደኣ ተሓብኦ ወላ ሓንቲ። እንታይ ኮይነ ኢለ እየ ክሓብኦ እሞ? ብዛዕባ እንታይ እየ ክሓብኦ? ዘሕፍረኒ ነገር የለን። ሚልዮን ኣለካ ቴክስ ኣብኡ ናይ ሚልዮን ኣዋልድ ኣለኒ ኣነ። ብስራሕ ተዘይኮይኑ ብኻልእ ነገር ዝረኽባ ጓል ኣንስተይቲ የብለይን ኣነ። ክንደውለላ እሞ። ኣባና በጺሕኩም ተቐይርኩም ማለት እዩ። ናተይ ምዃና ስለ ዝፈለጥካ ሶሎ ሓወይ፣ እንታይ ኮንካ ኢኻ? ከምኡ ተዝኸውን ደኣ ንዓይ ደስ ምበለኒ። ሓወይ ማዕረ ከምዚ ገይረ ኣለኹ በል፣ ከይተረድአኒ ድዩ ዋላ ተረዲእኒ ምበልኩኻ። እንታይ ኢኻ ትዛረብ ዘለኻ? ደውለላ እንዶ መርዓ። እንታይ ይዛረበኒ ዘሎ? እንታይ እዩ ዝብለኒ? ደሓን ኖ፣ ትምጻእ ምዃና፣ እታ ትግርኛ ዛረበካ ኣለኹ፣ እታ ሶላስ ዓርከይ፣ ሕጂ እንታይ ድዩ ኮይኑ መስለካ? ዋ፣ ንሕና ካብ ንከሳሰር ደውለላ እሞ፣ እሳ መጺኣ ብኣካል ትዛረበና። እንታይ እዩ ኣራኺቡ ንፈልጥ ምስ ሰበይትኻ እሞ ኣነ ክድውለላ? ኣነ ካባኻ ደይጽበዮ ነገር እንዲ ሃኒ፣ ተረዲእኻኒ? ንስኻ ብዓይነይ ድረኣኽዎ ነገር ስለ ዝኾነ፣ ተረዲእኻኒ? ዋጋ ትሕተተላ ኢኻ እዚኣ ግድን። ኣነ ከረድአካ ዶ? ኣነ ከረድአካ ዶ እዚኣ? ኣምላኽ ምስክረይ፣ ናይ ብሓቂ ገይርዎ እየ ኢለ ተሪኢኻኒ፣ ኣነ ዝኾነ ዓይነት፣ ኣነ ነዚ ትብሎ ዘለኻ ኣይወዓልክዎን እንዴ፣ ብዝኾነ ተኣምር ተጋጢሙ ግን ተንበርኪኸ ይቕረ በለለይ ክብለካ እየ ሶሎ። ከምኡ ዓይነት ሰብ የብልኩን ኣነ። ብፍጹም ቅዱስ ከምኡ ዘይፈቱ ብህይወተይ ሰብ እየ። ኣብ ናይ ሰብ ዝኣቱ ሰብ እየ ጽርአኒ። ደውለላ እሞ፣ ደውለላ እሞ፣ ደውለላ እሞ። ናበይ ክኸይድ ኣነ ብዓይነይ፣ ብዓይነይ። በቃ እዛረበካ ኣለኹ እኳ። ደውለላ ሶሎ ዓርከይ ክሳይ ንግበራ። ኣታ ቴክስት እያ ጽሕፈለላ። ምዃን እናፈለጠኒ ንዓይ ካባይ ክፈልያ ጥራይ ሓሳብ። እዚ ብተንኮል ዝመጽእ ነገር ጥራይ እዚ። ኣብ ካልእ ከይዳ ኣሎ እዚ ነገር ሕጂ እቲ ዘረባ ንግደፎ። ግደፎ ንዓርከይ፣ ንስኻ ትፈልጠን ኣዋልድ ውሒዱ ድዩ? ካባይ ዝኾነ ነገር ስለ ዝደለኻ ኣለኹ ኣነ ወላ ሓንቲ ካባይ ዝኾነ ነገር ስለ ዝደለኻ ኢኻ። ንምንታይ እሞ እንታይ ኢና እሞ ኣበየናይ እንታይ እሞ ሰብ ኣፈላሊኻ እንታይ ትረክብ? ኣንታ ሶሎ ኣብ ምንታይ ተራኺብና ኢና ንዓኻ ከምኡ ክብድለካ? ኣብ ምንታይ ውዒልካ ኢኻ እሞ? ከምኡ ይትሓስብ እንዲኻ ንስኻ? እሞ ብዓይነይ ዝረኣኽዎ ቴክስት ተንቁረኒ ትፈልጦ ኢኻ ኣብ ሓደ መዓልቲ መዋእልካ ትፈልጦስ ኣብ ሓንቲ መዓልቲ ክትድምስሶ። ደውለላ እሞ ወይ ጸሓፈላ ቴክስት እሞ ትምጻእ። ተታሒዛ ኣላ። ቧ፣ በስመ ኣብ መንፈስ ቅዱስ እንታይ መዓት ይወደ። ትፈልጥ ኢኻ ካብ ህይወተይ ዝፈርሓ ነገር እዚኣ እንድያ ኢላ ኢላ ኸዓ መጽሐትኒ። ከምዚ ኢሉ ሰብ ከይሓተኒ ብህይወተይ በዛ ስራሕ እዛ በዚ ንሰርሖ ንሕና ኣብ በዓልከይ ማራ እየ ዝሻቐል። ንህለካ ኸዓ ኢሉ ኢሉ መጺና። እንታይ ኢሉ ኢሉ ትኽክለኛ ስራሕ ተትሰርሕ ናብ ከምዚ ዓይነት ነገር ኣዋዕዋዕ ናይ ምኣተኻ። ኣነ ትኽክል ስራሕ ስለ ዝሰርሕ ብኹሉ ሰብ ክብሪ ኣለኒ። ካባኻ ጀሚሩ ትፈልጠኒ ጥዑይ ጌርካ ንዓኻ መሪጸ ካብ ኩሉ ሰብ ከምኡ ክገብረካ እሱ ኢኻ ንዓይ ገሪም ደሎ፣ እሱ እዩ ኣይክእልን እየ ኣነ። እሞ ኣይትጋገ፣ ተሃዊኽካ ኣይትወስን። ኣነ እኳ እብለካ ኣለኹ ዓርኩ፣ ውሑድን ብዙሕን ከይተዛረብናሲ ንግደፋ እሞ ተተጋጌ ኣብ ጌጋ ይቕረ በለለይ በሃላይ እየ። ንምንታይ ዕላማ ነታ ናተይ ሓሪኻያ? እሞ ኣረጋግጽ እንዶ ቅድም ካብዘን ኩለን ኣዋልድ ዘለዋ ፈሊኻሲ ንምንታይ ነታ ናተይ ትጽሕፈላ? ንምንታይ ነታ ናተይ ትጽሕፈላ? እዚኣ ቴሌፎነይ ነህለትካ ምሽ እብለካ ኣለኹ፣ በዚኣ ጌርካ ደውለላ፣ ኣነ ይፈልጥኒ። ደሓን ደውለላ እሞ። ንዓይ ደውለላ። ኣንታ ተሓብኦ፣ ተሓብኦ። እንታይ ኮይነ መጽ ምዃነይ ፈሊጥካ እንድያ። ብዛዕባ እንታይ ክሓብኦ? ገበነኛ እኳ ኣነ ኣይኮንኩን እኳ። ኣነ ድየ ሰበይትኻ ሶሎ ሓወይ? ካባይ ኢና ንሪኦ ደሓን። ኣነ እኮ ዓርክኻ እየ። ሰበይትኻ ኣይኮንኩን። እሞ ንምንታይ ኣብ ልዕሊ ዓርክኻ ከምኡ ትገብር? ንምንታይ ከምኡ ትገብር? ንምንታይ ከምኡ ትገብር? ከምኡ ክገብር ኣይክእልን፣ ኣይትጋገ። ኣረጋጊጽካ ተዛረብ። እሳ እያ ከምኡ ትገብር። በደለኛ ተኾይና ከማን ምስኣ ኢኻ ትዛረብ እምበር ምሳይ ኣይኮንካን ትዛረብ። ኣታ መበገሲ ዝጸሓፍካላ ንስኻ ባዕልኻ ኢኻ። እሳ ዋላ ሓንቲ ገበረት። ተጽሒፍካላ ኣዋልዳ ተጽሒፍካለን ክምልሳልካ እየን እምበር ግድን እንታይ ደኣ። ክጽሕፈላ ግን ብድሕሪኡ ዘስዓቦ ዘረባ፣ ዘረባ፣ ዘረባ ግን ናብ ካልእ ጉዳይ ዝኸይድ ነይሩ። ከምኡ ኣይጽበዮን እየ ካባኻ። እሞ ኣይትጋገ። ኣነስ ከምኡታት ክጽሕፈላ ኣይክእልን እየ። ጽሒፍካላ ምስ ዝኾነ ሰብ ዓው ክብል፣ ዝኾነ ሰብ ክቀያየም ኣይደልን እየ ኣነ ሃኒ። እሞ ዲኣ መልስ ብዘይ ምጻእ እንተመጺኻ ግን ኣነ ኣይግድሸኒ። ብዘይ ምጻእ እንተዘይመጺኻ ኣይግድሸኒ። መስለካ ኣነ ኸኣ ኣፈይ ከፊተ ኣይፈልጥን እየ ብሰብ። ብኸምዚ ብጽቡቕ ነገር ተዘይኮይኑ ብኸምዚ ትብሎ ዘለኻ ተላዒለ ኣይፈልጥን። ግብርኻ ከምዚ ምስ ተቐየረ ኸኣ ከም ኣፍና ከም ንኸፍት ትገብሩና። እንታይ ማለት እዩ? ጽሒፍካላ ቴክስት መጻ ኣላ ድያ? ኣብ ፈተና ኣይተእትወና ትብል ጸሎት ቴክስት ግበረላ። ነዚ ከምዚ እዋን እኮ እያ ተድሊ። በስመ ኣብ ወመንፈስ ቅዱስ። እንታይ መዓት እዩ ወዲ? ንምርድዳእ እንታይ እሞ እንድሕር ኮይና እንታይ ምርድዳእ? እንታይ ምርድዳእ? እንታይ ምርድዳእ? እንታይ ምርድዳእ? ኣታ ክነግረካ እንድሕር ጽሒፍላ ቴክስት እንታይ ምርድዳእ? ዋና ዓባ ሶሎ። እሞ ኣይጸሓፍኩላን። ትምጻእ እሳ። እሱ ኣይጸሓፈላን ኣሎ እሞ ተረዲኣ። ኣነ ርእዮ ብለካ ፈትሸለይ፣ ኣነ ቴሌፎነይ ክትፍትሾ ትኽእል ኢኻ። ኣነ እንካ ናይ ኣንታ ተሓቦ፣ ኣንታ ተሓቦ፣ ከምኡ እንድዩ፣ እንታይ ከምኡ እንዲና ንገብሮ? ነገር የብለይን። እዛ ቴሌፎነይ ክፍት እያ ብለካ ኣለኹ እኮ። ዘሕብእ ምኽንያት፣ ዘሕብእ ግብሪ የብለይን። ኣነ ክሓብኦ ኣይክእልን እየ። እንታይ ኣለካ ለይቲ ምድሪ ምጽእ ዘብልከ ፍርቂ ለይቲ ሰዓት 1? ሶሎ፣ ሕጂ እንታይ ትገብሮ ኣለኻ? እንታይ ኣለካ ለይቲ ፍርቂ ለይቲ ሲ ምጽእ ግደፍዮ፣ ኣይግድሸንን እዩ። ብዛዕባ ዓርክኺ፣ ብዛዕባ ገለ መለስ እንታይ ኣለካ ምጽእ ዘብል ፍርቂ ለይቲ ንገረኒ እስከ። እስካ ፕሮሞት ዲኻ ትሰርሕ? ስማዕ ባ ክነግረካ። ክለብ ፕሮሞት ክትገብራ ዲ ሓሳብካ? ክንደይ ትፈልጠን ኣዋልድ ኣለዋ ምሽ? ንምንታይ ምስታ ናተይ ከምኡ ዓይነት ካባይ ክፈሊኻ ለይቲ ምድሪ ድዩ? ኣብ ዝኾነ ሰዓት ክብላ ኣይክእልን እየ፣ ትጋገ እኳ እብለካ ኣለኹ ዓርኩ፣ እንታይ ኢኻ ኮንካ? እዚኣ እኳ ሲምፕል ዘረባ ዛረበካ ኣለኹ። ምስ ኣምጻያ ኣብ ቅድሚኣ ኣነ ከፍልጠካ እየ። ሃኒላ ድያ ዝመዝገበቶ ተለዋ ካልእ ሰባ ትድለ። እሞ ኣንቁረኒ። ኣነ ንዓይ ናይ ሃኒ ዓርከይ መልክዕ ጠፊእኒ፣ እዚ ናይ ሃኒ መልክዕ ጠፊእኒ፣ ኣነ እዚ ስኻ ኢኻ ኢለ ወላ ክሳ ክገብር። ኣታ ሶሎ፣ ሕጂ እንታይ ይኸውን ኣሎ መስለካ ነገር? ብንጹህ ልቢ ንቀራረብ፣ ንቀራረብ ተኾይና። ጻዕዳ ልቢ ሒዝና ንቀራረብ እንታይ? ኣነ ከምዚ ውጽእ ውጽእ ተቐሪበ ሰብ ካባይ ንላዕሊ ንጹህ ሰብ የለን እንድዩ ሶሎ ኣብዛ ዓዲ። ከምዚ ትምክሕቲ ዘይኮነ ኣብ ነብሰይ ማራ እንደ ዝኣምን። ደሓን ክትዛረብ ነገር መረታት ኣይፈልጥን እየ። ትመጽእ ኣላ፣ ጸገም የብሉን። ዋ፣ ትምጻእ፣ ክዛረባ ኢለ እኮ እያ ጸዋዕ ኢለካ። እቲ ፍርቂ ማይ፣ ፍርቂ ማይ። ሰላም። ሃኒ። ሰላም። ደሓን ዶ? ከመይ? ሰላም ድዩ? ሰላም እዩ። ኣነ ናትካ መልክዕ ጠፊእኒ ድዩ ሃኒ? ዋ፣ ሶሎ፣ ሕጂ ብላዕሊ ሞ ይጀምር፣ ቀስ ኢልካ ትዛረብ። ትብሎ ጸናሕካ ቀስ ኢለ ድየ፣ ተዛረብ። ዓው ኢለ ድየ ክዛረበካ እየ፣ እስኻ ጥራይ ኢኻ ትሰምዓኒ፣ መጺኣ ኣላ፣ ክንዛረብ። እሞ ቀስ ኢለ ዓው ኢለ ተኢልካኒ እሞ ክሰምዓካ ከኣ ይደልኒ። ንምንታይ ፍርቂ ለይቲ፣ ንምንታይ ፍርቂ ለይቲ ምድሪ፣ ፍርቂ ለይቲ ምድሪ ንምንታይ ካብ ገዛ ክተውፅእ ሓሲብካ? ቀዳማይ ነገር፣ ተረዲእኻኒ? ንዓ ሕተታ። ብዛዕባ እንታይ ካልኣይ ነገር፣ ካባይ ክፈለይ ክንደይ ሻዕ ፈቲኑ? ትማሊ ደኮ እሱ ደይኮነን ዝጽሕፈልክን ነበር? እወ፣ ዝጽሕፈለኒ ነይሩ። ኣነ ጽሒፈልኪ? እወ፣ ንስኻ ጽሒፍካለይ። ትፃወት ኣለኺ ናይ ብሓቂ? ኣንታ እንታይ ክትፃወት? ሰሎ፣ ምስኣ እዛረብ ኣለኹ። ምሳይ ተዛረብ፣ እንታይ ተፈራርሕ? ምስኣ ክዛረብ። ምሳይ ተዛረብ። ምስኣ እንታይ ዘፈራርሕ ኣለኒ? ምሳኻ ኢላ ዶ? እዛረብ ዘለኹ። ኢላ ዶ? ንዓ ፅሒፍካላ ዶ ኢለካ? ንስኻ ወፂዕካ። ኣነ መን ፀሓፎ እዩ እዚ? ዋ፣ እታ ናምበር መቸም ናይ ካልእ ሰብ ኣይኮነትን፣ ናትካ እያ፣ ምሽ? እንተ ተይ ዝብሉኒ ዘለዉ፣ እንተ ተይ ኖ፣ ኖ፣ ካባይ እንታይ ሓሳብካ? ኣይትደርብያ እታ ሞባይል ከምዚ ጌርካ ኣንታ ኣይትደርብያ። ግደፍ እንዶ፣ ከምዚ ጌርካ ኣይትደርብያ። ስምዓኒ፣ እዚ ዘይከውን ነገር እዩ። ኣነ ዝፀሓፍክዎ ነገር የብለይን ይብለካ ኣለኹ ብቴሌፎን። ምሳይ እንታይ እዩ ሕጂ? ሓሳብካ እንታይ እዩ ምሳይ? ምሳይ ሓሳብካ እንታይ እዩ? ምሳይ ሓሳብካስ እንታይ እዩ? እንታይ ትደሊ ኣለኻ ካባይ? ካባይ ኣንታ ኣፍካ እንዳሓዝ። ወላ ሓንቲ ነገር። ስምዓኒ እሞ ሰሎ፣ ኣነ ብዚ ነገር እዚ ዝገበርክዎ ነገር የብለይን። ምሳይ ጸገም ኣለካ? ምስ ዓርከይ ተባእስኒ ኣለኺ። ትፈልጥዮ ነገር ተለኪ ንገርኒ። ኣንታ የባእሰትካ፣ ንስኻ እንዲኻ ጸሓፊ። ንስኻ እንዲኻ ጸሓፊ። ባዕልኻ ኢኻ ደሊኻ። ነገር ዝደለኻ ንስኻ ኢኻ። ነገር ዝደለኻ ንባዕልኻ። ክዛረባ እየ፣ ክዛረባ እየ። ሓንሳብ እሞ። ስምዕኒ እሞ እስኺ። ኣቤት። ንምንታይ ኢኻ ኣብዚ ኩሉ እዋን መሪጸ ትማሊ ጥራሕ? ቅድሚ ሕጂ ጽሒፈልኪ እፈልጥ ድየ ኣነ? እዋ፣ ቅድሚ ሕጂ እኮ ቴክስት ትገብረሊ ነርካ ኢኻ። እዋን ዘይብሉ፣ እዋን ዘይብሉ ንዕ ትብላ ኣለኻ። ቀትርና ወላ ሓንቲ ከም ሰብ እኮ ወላ ሓንቲ እኮ ጸገም የብሉን እኮ። ግን ናይ ትማሊ ጸሓሕፍኻ ኣነ ደንበብክዎ ቶታሊ ናብ ካልእ ነገር ዝወስድ እዩ። ተረዲእካ? ሕጂ እንታይ እዩ ክረዳእካ ሰሎ፣ ክረዳእካ ስምዓኒ። እሳ ከምኡ ኢላትካ ክትከውን ትኽእል እያ እምበር፣ እዚ ትብለካ ዘላ እውን ኣነ ኣይፈልጦን እየ። እዚ ቴክስት እዚ ኣንታ እዚ ናይ መን እዩ? እዚ ጽሑፍ ናይ መን እዩ? እዚ ጽሑፍ ናይ መን እዩ? ጽሑፍ ኣይፈልጥን እየ። ኣነ ክጽሕፈላ ኣይክእልን እየ ንዓ። እንታይ ኮንካ ዘይትጽሕፈላ? ብቴሌፎን ካልእ ሰብ ትጥቀም ኣሎ ማለት ድዩ? ክኸይድ ዶ ዝዓርከይ ኣነ? ኣንታ ናበይ ኢኻ ክትኸይድ? ኮፍ በል ሓንሳብ፣ ምሳኻ ዘይወዳእኮ ዘረባ ኣለኒ፣ ኮፍ በል። ምስ ሰበይትኻ ኮንካ ይዛረብ ኣለኻ። በይንኻ መጺኻ። ኣንታ ኮፍ በል። ኣታ ሰሎ ግደፈና እንዶ። ሓንሳብ እሞ ኮፍ በሉ፣ ናበይ ኩሎም ስሎም? ኮፍ በል እሞ፣ ሃኒ ኮፍ ኣንታ ኮፍ ኣብሎ፣ ኮፍ ኣብሎ። ኣንታ ኣይወዳእኹን። ኣይወዳእኹን። ዘረባ ኣይወዳእኹን። ዘረባ ኣይወዳእኹን። ዘረባ ኣይወዳእኹን። ዘረባ ኣይወዳእኹን። ክዛረብ እሞ ይደሊ ኣነ። ዘረባ ኣይወዳእኹን። ክልቴኹም ዘለኩም ጉዳይ ከዓ ትዛረቡኒ። ኣቲ ስኽ ምስ ኣሕዋት ኢኺ ትባእሲ። ክልቴኹም ጉዳይ ተለኩም ከዓ ትዛረቡኒ። ምስ ሓወይ ኢኺ ተባእስኒ ዘለኺ። ኣነ ኣባእሰኩም ኢለ። ኣንታ ስኻ ኢኻ ጀማሪ። ሓውኻ ምዃንኩ ጉዳይ ትፈልጥ ከምኡ ኢልካ ይፅሓፍካላ። ኣዛርበኒ። ሓወይ ገለ ምሳኺ ዘራኽብ ነገር ዋላ ሓንቲ የብለይን። ዘራኽብ ነገር ኣይኮነን፣ ጽሒፍካለይ። ዘራኽበኒ ነገር እስኺ ኮንክን ምሳይሲ ኣብ መሳርሕተይ ኣብ ከባቢ ለይትን ቀትርን ኣዋልድ ኣለዋ። ኣንታ ባዕልኻ ዲኹንካ ጽሒፍካላ? ባዕልኻ ዲኹንካ ጽሒፍካላ? ባዕልኻ ዲኹንካ ጽሒፍካላ? ሓወይ ኣይተሃወኽ እንዶ። ኣንታ እዛረበካ እኮ ኣለኹ፣ ኣነ ኣብ ቅድሚኣ እዛረበካ ኣለኹ። እሞ ሕጂ እስኻ ምሳይ ተዛረብ። ስማዕ እሞ ሶሎ፣ ንዓይ ክትዛረበኒ እንተደሊኻ ዓው ኢልካ። ስማዓኒ ሃኒ። ኣቲ እስኺ ስምዐኒ እሞ ንዓይ ስምዓኒ ትበልኒ ንዓይ። ዘስምዕ ነገር ትበለኒ ክብርቲ በዓልቲ ሓዳር ሕራይ ዶ? ባዕልኻ ጽሒፍካለይ ከዓ መሊሰልካ። እሞ ክብረት ክተውርድ ኣለኺ ባዕልኺ። ኣነ ክብርቲ ምዃንኪ ኣጸቢቐ እፈልጥ እየ። ኣብ ከምዚ ደረጃ ተበጺሑ ግን ነገራት ንምንታይ ጽሒፍካላ እስከ መልሰለይ? ሓንሳብ ኣታ ሓወይ ስኻ ንምንታይ ጽሒፍካላ? ሓደ ዲኻ ንምንታይ ጽሒፍካላ መልሰለይ? ኣነ ክዛረብ እየ ሓንሳብ። ኣቤል ነዚ ኣነ ክዛረብ እየ ሓንሳብ። ኣታ ኖ ኖ ኣይኮነን፣ ኖ ስምዓኒ እሞ ሓራይ ክርዳእካ ሶሎ። ስምዓኒ እሞ ጽናሕ ክርዳእካ። ሃኒ እዚኣ ክዛረቡ ኣነ ስምዓኒ ኣለኻ ዲኻ ሃኒ? ሃኒ ኣብ ስራሕ ዓለም ስለ ዘሎ ተረዲእካኒ? ዝኾነ ይኹን ፕሮግራም ይሃሉ ናብታ ናበይ እንታይ ዘነጢሩ ደምጽ ኣለዎ? ክዘናጋዕ ድልያ እቲ ትኹነት ከታይ ክንደይ ሻዕ ክቕበል ከሎ፣ ክንደይ ደረፍቲ ክቕበል ከሎ፣ ብዙሓት ኣዋልድ ሒዙ ምሽ ንሪኦ ኢና። ብዙሓት ኣዋልድ ንፈልጥ። ንምንታይ ፈልዩ ናብታ ናተይ መጺኡ ከምኡ ኢሉ ዝዛረብ? ናብታ ዓርከይ። ብሓንሳእ ከም ንነብር ስለ ዝነበርኩዎ። ንዓይ ኣስተውዒልካ ተዛረበኒ። ሕጂ ወላ ናይ ብሓቂ ትጋገ ኣለኻ። ዝዛረቦ ጠፍእኒ። ኣንታ ኣይተጋገኹን፣ ኣስተውዒለ ኢኻ ዝዛረብ ዘለኹ። ክብል ኣይክእልኒ። ለይትን ቀትርን እኹላት ኣሎ ኣብ ከባቢ፣ ተፈለለን መሳርሕቲ ኣለዋ ምሳይ ዝሓድራ ዝውዕላ። ተረዲእኻኒ? ካብኣ ዝደልዮ ነገር የብለይን። መጺኣ ትምልአለይ ነገር የብለይን። ዋላ ካባይ ዝደለኻዮ ነገር ኣሎ። ሶሎ ሓንሳብ ሓንሳብ። ኣንታ ኮፍ በል፣ ኣንታ ኮፍ በል፣ ኮፍ በል፣ ኮፍ በል፣ ኮፍ በል። እንታይ እየ ኮፍ ክብል እሞ? ኮፍ በል ኣይወዳእኹን። ኮፍ በል ሓንሳብ። ኮፍ በል። ሓንሳብ ኣነ ክዛረብ እየ ሕጂ። ስቕ በል። ስምዓኒ ሃኒ። በዛ ናምበርካ ካልእ ሰብ ጥቀም መቸም ከም ዘየለ ሹር እየ። ብዙሕ ግዜ ቴክስት ትገብረሊ ነርካ፣ ንመላለስ ነርና፣ ይድምሶ ነይረ። ንዓይ ንዓነ ጽሒፈልኪ ይፈልጥ ኣይትጋገ። እሞ እንቁረና ናትካ ስእሊ ዶ ኣይኮነን? ብሞባይልካን በቲ ኮይኑ በቲ ኮይኑ ክትጽሕፈላ ትኽእል እንዲኻ፣ ተረዲእኻኒ? ጸገም የብሉን እኮ፣ ጸሓፈላ፣ ጸገም የብሉን። ግን ካባይ እንታይ ኢኻ ትደልዮ? ንምንታይ ክልተ ኣዕሩኽ ክትፈላሊ ትፍትን? ንምንታይ እሞ ክፈላልየኩም? ንምንታይ ክልተ ኣዕሩኽ ክትፈላሊ ትፍትን? ንምንታይ እሞ ክፈላልየኩም ኢለ? መልሓስ ስኢልና ንዓርከይ ዓርከይ ንበሃል። እዚ መልሓስ ስኢልና እንታይ ክትገብረለይ ኣፈላልየ እብለካ ኣለኹ። ይኣኸ እሞ ንዓይ ንገረኒ፣ ንዓይ ንገረኒ እሱ። ናብ ናትካ ነጢሩ ዘምጽእ የብለይን። እንታይ ኢኻ ትዛረብ ዘለኻ? ሚልዮን እየ ኣነ ዝፈልጥ፣ ናብኣ ነጢሩ ዘምጽእ የብለይ። እሞ እሱ እኮ ኣረዳእና ኣለካ፣ ኣረዳእኒ እብለካ ኣለኹ እሱ። ሓንሳብ እሞ ኣረዳእኒ እብለካ ኣለኹ። ሶሎ፣ ኣነ ክዛረብ እየ ትም በል እሞ ሓንሳብ። ስምዓኒ ሃኒ፣ እታ ናምበር ናትካ እንድያ፣ እቲ ፕሮፋይል ከዓ ናትካ እዩ። ተዘይጽሕፈለይ ጽሒፍካለይ ኣይምበልኩኻን ነይረ ኣነ። እቲ ብዙሕ ግዜ ንጸሓፎ ነበርና ቻት ከዓ ይድምሶ ነይረ። እዚ ትማል ተጻሓፍናዮ ከዓ ኢድ ከፈንጂ ረኺብኒ። ዋ። እንታይ መዓት ይኮነን? ወይስ ሞባይልካ ንካልእ ሰባት ትገብሮ? ሓራይ ሓሳብካ ትነግረኒ ትኽእል? እንታይ እቲ ሓሳብካ? እንታይ እቲ ሓሳብካ? እንታይ እቲ ሓሳብካ? እንታይ ኮንካ ደይትውዕሎ? እንታይ ኮንካ ደይትውዕሎ? ካልእ ነገር እንታይ ኮንካ ደይትውዕሎ? እቲ ቻት እዚ ናይ መን? ናትካ እኮ እዩ ቻት እዚ። ኣነስ ሓይለይ ደኺሙኒ። እዚ ቻት እዚ ናይ መን እዩ? ኣታ ሓፍተይ ኣይፈልጥን እየ። እዚ እንታይ ጌርክዮ እስኺ ነብስኺ ትፈልጥዮ። ምሽ ዶ? ተረዲእኽኒ? ኣነ ኣይፈልጥን። ሞባይልካ ወሲደ ንዓኺ ብዝኾነ ዓይነት ተኣምር ክረኽበኪ ኣይክእልን እየ። ኣብ ከምዚ ሰዓታት እሞ ኸዓ ንዓርከይ እንዳፈለጥኩ እሞ ከምኡ ኢልኪ ክትኣምኒ ዝኾነ ርእስኺ ነገር ማለት እዩ። ደሊኻ ትኸውን ሃኒ፣ ግደፎ እንዶ፣ እንታይ ስለ ዝኾኑ እንዳተዛረበና። ላ። ኣታ ስኢልካ ንሓፍሓፍ ኣይትበል፣ ንዓ። ንዓ እንታይ ኣጸዋዓዮ፣ ንዓ። ኣታ ምለሶ ኣሎ። ኣታ እሞ ብዚ እንታይ ኢና ክንዛረብ? ጸውዕ ኣለኻ ዲኻ? ንረዳዳእ፣ ሃኒ፣ ንረዳዳእ። ካልእ ሓሪቓ እዚ ሰብ ገለ መለ። እንታይ ዓውዓው ኢልካ ገለ መለ፣ ገለ መለ ክትከይድ? ንዓ እታ ግደፈና እንዶ፣ እታ ሶሎ ሕጂ ግደፈና። ብእውነት ኣነ ሓይለይ ደኺሙኒ ኣሎ። ኣነ መቸም እቲ ሓቂ ዛሪበኩም ኣለኹ። እንድሕር እዚ ተኾይኑ ሕጂ ጉዳይኩም ኣነ እስከ ትዛረብኒ። ኣነ ኸይደ። ትደልየ ዲኺ? ትደልየ እንታይ ኢና ክንደሊ? ኣነ ዘይከደልኩም ኮፍ እንዶ በሉ። ኣንታ ኣነ ዘይከይድ ኮፍ እንዶ በሊ። ኣነ ዘይከይድ። ዋ። ሶሪ ዝዓርከይ፣ ኣነ ትደልዮ ነገር ኣለኻ ባ? ሶሪ፣ ትደልዮ ነገር ኣለኻ? ነገር የብለይን ካባ። ዝደልዮ ነገር የብለይን ካባ። ስምዓኒ፣ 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 ስምዓኒ ዓይኒ። ድሕሪ ሕጂ ኣነ ከረድእካ ዓርኩ። ኣንታ ስምዓኒ ንዓይ ከረድእካ። ዘደዋውል ምስኣ ነገር የብለይን። ድሕሪ ሕጂ ንዓ ካብ ሞባይለይ ይኹን ዋላ እቲ ኢንስታግራማ ይኹን ዝኾነ ይኹን ናታ ደምሲሰዮ ኣለኹ። ላይክ እውን ኣይደልን። ካብ ናትካ ግን ሶሎ ሓወይ ተበዲለካ ይቕረ በለኒ። ስምዓኒ፣ ኣነ እዚ ጽፍለይ እምበር ኣብ ስለ ዘኽብረኪ፣ ስለ ዘኽብረኪ፣ ስለ ዘኽብረኪ ሕጂ ዋላ ሓንቲ ይዛረብ። ኣታ እንታይ ይቕረ ገለ መለ ኮነ ኢልካ መምስ ፈተንካ ገለ መለ ኮነ ኢልካ ምስ ሃኒ ስምዓኒ፣ ኣታ ንዓና ናበይ ኢኻ ትኸይድ ዘለኻ? ንዓ፣ ሶሪ፣ ሶሪ፣ ይቕረ በለኒ። ሶሪ፣ በቃ ኣነ ገሬ፣ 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 ፈኖኒ ሞ ሶሎ፣ በቃ ገሬ፣ ሶሪ፣ ሶሪ፣ ከምኡ ዲኺ ደሊኺ? ኣነ ከምኡ ደልየ ኣይኮንኩን። ኣነ ኣይኮንኩን ዝብል ዘለኹ እኮ፣ ንሱ እዩ ዝብለካ ዘሎ። ኣነ ብሕማቕ ኣይተረዳእኩን፣ ንሱ ግን ብሕማቕ ተረዲኡ። እንታይ ይገብር ነይርና ኣነ? ዋ። ደሓን ክሳይ ንግበራ በቃ። ደሓን፣ ኣነ ክኸደልኩም እየ። ንስኹም ንዕቢ ስራሕኩም ስርሑ። ኣብዚ ኮፍኩም ጸኒሕኩም መስለኒ። ደሓን፣ ኖ፣ ኖ፣ ኖ። ኣነ ኖ፣ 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 ደሓን፣ ኖ። በቃ ሶሪ እኮ ኢለካ፣ ሶሎ ሓወይ። ሶሪ፣ ሶሪ። ኣነ ተጋግየ ኣለኹ፣ በቃ ሶሪ። ንዓይ እስከ ኣኺድሞ ከሎ። ኣነ ሽኮር ያኽ፣ ንዓ፣ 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 ዲስታ። ኣብ ገለ ኢትኹም ነርኩም? እዋ፣ እንኳን ደሓን ኢኻ እታ? ና፣ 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 ና። ዋ፣ ሃኒ፣ ሃኒ። ከምቲ ግጅፊ ይኮነን፣ ከምቲ ግጅፊ ይኮነን፣ ባይዞ። ወይ ደቂ ኣስመራ ፍሳ። ንዓስካ ሃኒ ሓወይ ገለ በለና፣ እንታይ ደኣ እሞ፣ እንታይ ይበሃል ኮይኑ ደኣ እሞ ደልየ እስከ። ኢኺ ንሃኒ ናይ ብሓቂ። ይደልየዋ? ይደልየ ናይ ሓቂ ትብላ ኣላ። ሓወይ። ኣታ ከምዚ ክስታይ ግብር መጻካ ምስ ሃኒ እስኪ ብሎ። ወይኔ፣ ኣባይካ። ብምሉእ ደርቢዎ በል። ኣብ ዓዲ ቢሎ። ቧ። እንታይ ኣለኻ ሴስ ክንጸ? ቴኻ ዛርብ ኣለኻ ነገር። በስመ ኣብ። ዋ፣ ዋ። ረሳን። እስከ ቁሩብ እስከ ደሓን። እንታይ እሞ ንብልና ደሓን። ክላ ኣደንጊጽካኒ እምበር ኪያሮ ና፣ ና። ማሞር ክስታይ ብትነጋ ሓሲቡ ሸር ክስታይ ኪዳ በልካ ሓሲበ። ክንሰሓሓብ ደልየ ነይረ ኣነ። ሃኒ ሓወይ፣ ሶሪ። ትዕግስተኛ ኢኻ። This is our ትዕግስተኛ። ተሃሪምካ፣ ኢድካን ገለ ኢድካን ገለ መገ ኣብሽር፣ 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 ኣብሽር። ኣብ ሰብ ክኸውን ነይሩ። ኣታ ናይ ብሓቂ ተሃሪሙ። ክኸውን ኣለክ እንዶ። ወደይ፣ ሶሪ፣ ሶሪ፣ ሶሪ። ደሓን ዲሽ? ፍራንኪ፣ ሶሪ። ደሓን ጆ። ኦይ፣ ጠርጢረ እኳ ነይረ ነዚ። እዚ ኣነ። ኣነ ተያ። ዛርከይ ማሃረይ። ተረኺብካ ኢኻ ሎማዓንቲ እንታይ ትቦ ኣለካ ንህዝቢ? ገለ በሎም ባዚ ህዝቢ እሞ ተረኺቡ ኣነ ሎማዓንቲ። ጠሚኻ ነይረ መሽክናይ፣ ጠሚኻ ነይርካ ኣነ ዓርኪ፣ ጠሚኻ ነይርካ። ሶሪ፣ ሶሪ። ውይ፣ እንታይ ትብሎ? እንታይ ትብሎ ኣለካ ነዚ? ኣደንጊጽካኒ ከማን እምበር ኒው ክወስዳ እየ ሓሲበ ነይረ። በስመ ኣብ፣ ኣታ ኺድ ጨካን ኢኻ ሶሎ። ኣቲ፣ እስኺ ኸ ከምኡ ኢኺ? ክፈላለየና ሓሲበ እዚ። እባ፣ ኣታ እስኻ ቁሩብ ምስ ቤቢ ክትፈላለየኒ። ኣንተ ይሽኮረ። ፈልጥ ኢኻ፣ ሶሪ፣ ሶሪ፣ ገመድ ፍቕሮም ሰለል ትብለላ እምበር ኣይትብተኻ። ኣይትብተኽን። ኣንታ እዚኣ ከይትእዘዘና እንድያ ደኣ ክዳን በያ። ናይዛ ዝገበርኩምኒ ግን ኣይገድፈክን እየ፣ ከሪአኪ። ንዓይ ድዩ? ምስቲ ናይ ብሓቂ ዓርክኺ እየ ከባእሰኪ። ናይ ብሓቂ ዓርኪ ኣለኒ ድዩ? ተለኪ ምስኡ ከባእሰኪ። የብለይ፣ ኣጃ ዝባእስ የብለይ፣ ንዓይዚ። በስመ ኣብ ወወልድ ወመንፈስ ቅዱስ። ኣታ እንታይ ጌርናኩም ኣታ? ሓንቲ ባርኽ በቃ፣ እንታይ ደኣ እሞ። ኣብሽር። እምበኣር ኣብ ክቐትሉኒ እዮም መወዳእቱ ከም ገለ ዔላ ሽኮር ክትብሉ። እምበኣር ከኣ ተቐማጦ ኣብ ሙሉእ ዓለም ከም ዘለኹም ነዛ መደብ ክትሪእዋ ዘለኹም፣ ሳብስክራይብ፣ ላይክ፣ ኮመንት እናገበርኩም ሃናጺ ዝኾነ ርእይቶኹም ክንጽበ ኢና። ብዝኾነ ቴክኒካዊ ጉዳይ ኣይመጻናን ቀኒና። ሕጂ ግን ብዙሓት ኣለውና ከም ሃኒ ዝግበሩ ኣለውና። ናይ ብሓቂ ዲኻ ትብል ዘለኻ? ላይክ፣ ሼር፣ ሳብስክራይብ ከኣ ግበሩ ተኸታተልቲ ኣቢት ሜድያ። ሎማዓንቲ ንሃኒ ከምዛ ዝረኣኹሞ፣ ቁሩብ ፈጥፈጥ ኣቢልናዮ እምበር ፈጥፈጥ ድብል ኣይኮነን። ክስሕበለይ ዋላ ከይዱ ቀሪቡ ነይሩ እዩ ሃኒ። ባይ ዘ ወይ፣ ኦይ፣ ኣይገድፈክን። ከምዚ ዋዕ ዋዕ ክትብል ምሳኒ ኬፍ ኣለዎ፣ ባይ ዘ ወይ። ንዓይ ትፈክረሊ በጃኻ፣ ሓደራኻ። ያ ጀማዓ። ኣነ ምስኪን እንድየ፣ ኣነ ምስኪን። ኣቢቲ ሜድያ። ኣቢቲ ሜድያ። ደቂ ዓበይቲ ሎማዓንቲ ኣብ ገዛ እንድየ ዘለኹ ተሪራትኒ፣ ሽልሽቱ ኢላትኒ። እቶም ሓዊ ይድውል ኣቢለ፣ ጓል ሰባት እንቲያስ ሕጂ ጥንሲ መስደዲ ጉርሽ ርእየልና ክንብል እያ። እንታይ ሪኣክሽን ዘለና ተዓዘብ እስኪ። ሌትስ ጎ። ኣነ በዚ ስክሪን ሪከርድ ክገብር እየ። ደወል ክጅመር እያ። ኦ፣ የቢተይ። እንታይ ደኣ ኮንኩም ኢኹም? ወግዲ ኢኹም ትገብሩ ኣለኹም ኣብ ጎድና? ፓርኪንግ ኣብቲ ላዕሊ ገረመኒ። ኦይ፣ ተኻልኩም። ሰላም ዲኻ? እንታይ ትዛረብ ኣለኻ? ኦይ። ቤላ ገይሮሞ ኸዓ እታ ወዲ ዝዓዲ ሲ? ኣይጥምተኒ፣ ሪከርድ ትገብር ኣለኻ ምሾ? ጀነራል፣ ከመይ ውዒልካ? ሰላም ዲኹም? ቤላ፣ ቤላ፣ ኩሉ ሰናይ፣ ኣምላኽ ይመስገን። ኧረ፣ ኣነ ኸዓስ ኣብ መንገዲ እኒኻ ኣለኻ ደኣ እሞ ክዛረበካ እንዲ ሓሲበ ነይረ። ሓንቲ ንእሽተይ ጉዳይ ኣጋጢማሲ። ንእሽተይ ጉዳይ ኣጋጢማ? ኦ፣ ሽያ ኸዓ ተጨናኒቐ ገለ ኣለኹ። እታ ጉዳይ ከዓ ንስኻ ጥራይ ኢኻ ክትገብራ ትኽእል። ንስኻ ኢኻ መማኽርትና፣ ንስኻ ኢኻ ኩሉ እንትናና ገለ። እንታይ ድያ ኮንካ? ኣብዛ ንእሽተይ እንዲ ሓንቲ ጉዳይ ኣጋጢማ በቃ። ሓንቲ ቆልዓ። ኣንታ ሓወይ። እንታይ ኮንካ ዶ ተዛረብ? ንእሽተይ፣ ንእሽተይ። በቃ እንታይ እስከ? ሓንቲ ቆልዓ ሳክት ነይራ ብዕርክነት ገለ ገለ ዝሓስኳስ፣ ሕጂ ኣጋጣሚታት ኮይኑ፣ እንሻላ ከምቲ ናይ ንእስነት ሰብ ዝገብሮ ዝገብር ኢኻ፣ ኖ? ሰብ ዝገብሮ ጌርና ገለስ፣ እዛ ቆልዓ ሕጅስ ጠኒሰ ኣለኹ ገለ ገለ ኢላትኒ። ጠኒሰ ኣለኹ ኢላትኒ? ኦ። መታ ከም ዝቐተልካያ ኮንካ ደኣ ቆልዑ ስዕስ ትብላ። ማለት ጠኒሰ ኣለኹ ኢላትኒ። ሞታቶም ዓርኪ ኣነ ሲ ማለት ከምዚ ኣብኣስ ፍቕሪ ገለ እወ ናይ ብልበይ ፍቕሪ ገለ የብለይን። ሳክት ኣነ ፎር ንስምዒት ገለ ኢለ እየ እንታይ ድባል ገይረ። ኦ። ሹያ ኸዓ ንኽሰይ ትገብረና እያ በቃ። ዕድመ ገለ ኸዓ ሹያ ትዓብየና እያ። ዕድመ ገለ ኸዓ ሹያ ትዓብየና እያ። እሺ፣ ሕራይ፣ ከዛስ? ሕጂ በቃ ኣማራፂ ሳእኒ በቃ፣ ወላ ሓንቲ ክገብራ ኣይክእልን እየ። ማዘር ተፈሊጣ ክትፅለል እያ። ኮይና ተሪፋ እታ ክንገብራ ንኽእልስ። በቃ ክሰዶ ገለ ገለ መደብ ይሓይሽ። ሕጂ ጉርሽ ገለ ኸዓ ጨሓሒመ። ናብ ጥንሲ ክሰዶ? እንታይ ደኣ እሞ ክገብሮ እታ ኣነስ ሕጂ ነብሰይ ድኣ ደቑስ ሕጂ ቆልዓ ወዲ ቆልዓ ኸዓ ኣለታቶም እየ። ኣይ፣ ኣቦደይ፣ ኣይሰምዕን እንዲኻ ግን ሓንቲ ነገር ክነግረካ። ኦ። እንታይ ጉዳይ ገንዘብ እዩ ተሓሳሲብካ ማለት ድዩ? ኦ፣ ጉዳይ ገንዘብ ማለት እንታይ ድዩ? ነቲ ቆልዓ መዳ ገለ ዘይኮነስ ኣነ ኸዓ ብዙሕ ምሽ ፍቕሪ ገለ ገለስ የብለይን ኣብኣ። ተጋግየ፣ ሸሪበ ስለ ዝነበርኩ ገለ ገለ እምበር ካልእ ነገር ኣይኮነን። ሕጂ ኮይና ተሪፋስ ድሕር እቶም ሹያ በቃ ንስኻ ስለ ተመሓደረና ኣይስ ሹያ ገንዘብ ወስደ ደለይ። ሽዑ ኣነ ወላ ዝኾነ ገይረስ ጥንሲ ከስድዶ ወላ ካልእ ኣማራፂ የብለይን ንዓይ። ጽናዕ ሊፍት ይሰራል ኣባ። እዚ ኣብ ሲሪየስ ኣዛርብ ምሽ? ኦ፣ ሲሪየስ እምበር ኣታ ተመተመ ኢልና ምኹንና ገጽ ትሬን ኢኻ ኣለኻ። ኖ፣ ኖ፣ የላን ሕጂ ኣብ ገዛ እንደ ኣለኹ ነለካ በቃ ኣማራፂ የለን ሲለ ኣብ ገዛ ኮፍ ኢለ ተጨናኒቐ በቃ እንታይ ከም ዝገብር ገለስ። እሞ ዝዛረቦ ዘለኻ ዘረባ ርዳእካ ኣሎ ድዩ ኣቢቲ? እሞታቶም ኣነ እሞ ደይፍቅራ ወላ ሓንቲ እኮ እየ ደይፍቅራ እንታይ እየ ክገብራ ዝኽእል እሞ ወላ ሓንቲ ይገብራ። እንዴት ነህ ኣባቴ? እ? ሰላም። ደሓን ዲኻ? ከመይ ኣለኻ? ሰላም ዲኹም? ከመይ ጥዕና? ጽቡቕ። ኣረ፣ ጽንሕ በል ኣቦቴ። ምስ ኤቤል ዕድል ኣብዚኣ ፎቶ ክለዓል ሓንሳእ። ሓረ፣ ሓረ፣ እሺ። ፎቶ ተለዓል። ኣቤል ሓወይ። የቢተ። ኣቦ ሰብ። ሰላም ይብዛሕልኪ። ዘይትውሰድ። ኣታ ስኢልካ በቃ እዛ ናትና ውዕይ ኣብ ገሊእታትና እዩ በዓልኪ። እንታይ ኢኹም ትሓስቡ ዘለኹም ሕጂ? መቕሎ መርዓ ካብ መጽእ ኣባላ። ኣታ ታክቶ መርዖና ንዓኒ ይብሉ፣ ኣነ ናይ መርዓ መደብ ገለ የብለይን። ነብሰይ ዲኣ ኣለኹ ዶ እንታይ ድባል ገብር? ስምዓኒ። ወይ። ካብ ዝኾነ ጉዳይ ወፂአ እየ ዝዛረበካ ኣለኹ። እሞ ኖ፣ ኖ፣ ቁም ነገር፣ ናበይ እሞ ክላገፅ ኣታ ቶሚ? ከምዚ ኢልና ተላጊፅና ንፈልጥ ኢና። ኩሉ ሻዕ ደይኮናን እንዳተዳወልና ንስሓቅ፣ ብዛዕባ ስራሕ ወይ ገለ መለ ደይኮንካን ትዛረበና። እሞ እንታይ ዓይነት ዘረባ ትዛረብ ኣለኻ? ሕጂ ሲ ዋላ እንድሕር ፋውል ሰሪሕኻ እንድሕር ዝኾነ ጥቕሲ ገለ ኣጋጢሙስ እንታይ ኮይኑ ኢልካ ኢኻ ክትሰዶ? እሞ እንታይ ደኣ እሞ ኣነ እኮ፣ ኣነ ሕጂ ባይዘወይ ምሻሎ ከምዚ መደብ ገለ ገለ የብለይን። ንባዕለይ ድየ ዓበኹ ድየ ቆልዓ ክዕበታተን? እሞ እንድሕር ኣነ ዓበኹ ቆልዓ ከዕቢ የብለይን ትብል እንድሕር ኮንካ እንታይ ኣለካ ክሰርሕ ኣለካ? እዚ ከመይ ዝርከብ ነበርካ ካብ መጀመሪ? ደሓን ዝጓላ ክነግረካ ሕጂ ኣብ ወደይ፣ ድሕር ተረዲእካ ኣሎ ኮይኑ። ኦኬ፣ ደሓን ከተስድዶ ትኽእል ኢኻ፣ ሽግር የብሉን። ግን ብምንታይ ኣይዲዮሎጂ ይኺዶ መስለካ? ቆልዓ ጥንሲ ምስዳድ ማለት ልክዕ ነቲ ቆልዓስ ወድኻ እንድዩ፣ በቃ ኦልሬዲ ህይወት ዘርኢ እዩ፣ ትንፋስ ኣለዎ፣ ናይ ክንደይ ወርሒ እዩ? ሕጂ ደኣ 6 ወርሒ ገለ ገይሩ። ከይነገረትኒ እያ ትም ኢላ ቀንያ። ኦኬ፣ እሞ ዋላ ብእግሩ ከይዱ ክኸውን እዩ። ስለዚ ትርግታ ልቢ ዘለዎ ትንፋስ ዘለዎ ትቐትል ኣለኻ ማለት ከም ምንታይ ጌርካ ሕሰቦ? ኣብ ማህፀን ስለ ዘሎ ስለ ዘይረኣኻዮ ኢኻ እምበር፣ ተዝውለድ ነይሩ ብህይወት ተዝህሉ ሸጊር ኢልካ ክትቀትሎ ትኽእል ኢኻ ማለት እዩ። ኖ፣ ከመይ ኢልና ከምኡ ደኣ እታ ቶሚ፣ ከመይ ኢልና ሕጂ እምበር ኣነስ። ወላ ሓንቲ ምንም የብሉን። ናይ ልቢ የድለካ ኣለኹ። ኣብ መጀመሪኡ ስነ ስርዓት ክትገብር ክትእደብ ነይርካ፣ ኣይገበርካዮን። ግን ሕጂ እዚ ከስድዶ እየ ገለ ገለ ዝብል ሓሳብ እሞ ግደፎ። እንታይ ትገብር? ምሸት ንዘራረብ። ወይ ከዓ ሒዝካዮ ጽንሓኒ እሞ ንዓ፣ መን እዩ ሽማ ነይሩ? ሄርሜላ እዩ ሽማ ሳላ። ንሄርሜላ ሒዝካዮ ጽናሕ እሞ ምሸት ንዘራረብ እንታይ ከም ትገብር። እዚ ከስድዶ እየ ገለ መለ ገለ ትብሎ ዘለኻ ስኢልካ ግን ኔቨር። እሞ በቃ ምሻሉ እንታይ እሞ ክገብር ኣነ? ትርኢ ኣለኻ ህይወት ካምፓላ ማራ እያ ተራር። ኣነ ምሻሉ ብሕጂ ብዙሕ ነገራት ጽብየን ዘሎ፣ ሕጂ ቆልዓ ወዲ ቆልዓ ኸኣ እቲ ቆልዓ ተቐማጦ ካምፓላ ወደ ሽሙ እሞ ሰላም ሰላም ተቐማጦ ካምፓላ ናበርካ ዓብዩ። ብስስ ኣይትስከፍን ዲኻ? ኣይትስከፍን ዲኻ? ኣታ እሞ እንታይ ክገብር ኣታ ቶሚ? ወላ ሓንቲ ኮ ኣማራፂ የለ፣ ወላ ሓንቲ። ሰብ ከዓ ተዓብየኒ እያ ንዓይካ። ናይ 5 6 ዓመት እያ ተዓብየኒ ንዓይካ። ዋላ ትዕበኻ። ዋ፣ ጥዑይ። እንድሕር ተዓብየኒ ኢልካ ትሓስብ ኮንካ ናይ ካብ መጀመርያ ምሳ ተኸይድ ነይርካ። እሞ እታ ቶሚ ሸያ ኮይና ክሳይ ኮይና ነርና። ካብ ጓለይ የዕብያ ዶ ገለ ዝበሃል ዘረባ ነይሩስ ናትኩም ስኻ ፍሉይ ከም ወዲ የዕብዮ። እዋ። ሕጂ ደሓን ስኢልካ ስክራማሲ ኣይትግበር። እንታይ እቲ ኢልካ ጌርካ ያላ ቃል ኪዳን? እዚ ደኣ ናታይ እዩ፣ በቃ ክምስጣ ኢለ ገለ ዝገበርኩ እየ። እንታይ ኢኻ ትብለና ዘለኻ? ሳክት በቃ። ሽዑ በቃ ምሻሉ ከም ሳክት ጊፍት ገለ ገለ ስለ ዝሃበትንስ ኣነ ኸኣ በቃ ንዓ ክትኣምነለይ ገለ ገለ ኢለስ ክትኣምነለይ ኢለ ይብላ። ኣይትፈልጥን እያ። ኣቦደይ ደሓን ኣነ ኣቕልል ኣቢለ ክነግረካ፣ ምስዳድ ወዲ ምስዳድ ዝበሃል ሓሳብ ኣነ ካብ ርእስኻ ቶታል ኣውጻዮ እሞ፣ ከምኡታት ዝበሃል ነገር ምስታ ጓል ግን ኣራኽበና እሞ ንዘራረብ። ተረዲእካኒ? እዎ። ንዘራረብ፣ እንታይ ፕሮግራማ? ቅድሚ ሕጂ ውላድ ነይርዋ ድዩ? ኖ፣ ኖ፣ ኣይነበራን ውላድ። ፕሮግራማ እንታይ ምዃኑ ምስኣ ገለ መለ ገለ እንታይ ትገብር፣ ተኽኢልካ በጃኻ ዕድላ ገለ ኣይትስበረኒ። ኖ፣ ኖ፣ ዕድላ ገለ ዘይኮነ፣ ምስዛ ኣብ ማስ ሜድያ ክበሃል ናብ ከምዚ ናይ ምስዳድ ገለ መለ ነገራት ኣይትኺዱ። እንድሕር ተቐራሪብኩም ባዕልኹም ዝገበርኩሞ ነገር ኮይኑ፣ ከስድዶ እየ ገለ ዝብል ሓሳብ ተገደፍካ ይሕሸካ። ብጣዕሚ ሓጢኣት እዩ፣ ከቢድ ነገር እዩ፣ ቀሊል ሓጢኣት ከይመስለካ። እሞ እቲ ዕድሚኣ ገለገለ 30 ገለገለ እያ ረጊጻ። ንዓይሲ ናይ 5 ዓመት ናይ 6 ዓመት እያ ትገብረኒ። 30 እንታይ ትገብር? ጥዑይ ወለከ። 30 ኢልካ እንድሕር ትሓስብ ነርካ እንታይ፣ ደድሕሪኣ ዘቕዘቕ ዘብል ነርካ? ምን ማለት እዩ? ሳድረይካ ነይሩ። ናታ ገዛ ኣለዋ ዶ ሕጂ ካምፓላ? እወ ኣለዋ ናታ ገዛ ኣላ። በቃ እሞ ኣነ ክትሕገዝ ክሕግዘካ እየ። ምሸት ደሓን፣ ምሸት ንደዋወል እሞ ምሸት ተዘራሪብና ምስዳድ ዶ ገለ መለ ትብሎ ዘለኻ ነገር ከይትደግሞ ከማን ካልእ ሰብ ከይሰምዓካ ኣብ ወድ ተረዲእካኒ? ፌር ኣይኮነን ጠቕላላ። ዋላ ሓንቲ ቀሊል እዩ። ሕክምና ክግበር ዝከኣል ነገራት እዩ። ኣብቲ ዘለኻዮ ዓዲ ገለ ግን ከምዚ ኖርማል ሓጢኣት ከይመስለካ ብጣዕሚ ከቢድ እዩ። ተረዲእካኒ? ብዛዕባ ጥዕና ናይታ ጓል ገለ መለ ገለ ከይበልናሲ ብጣዕሚ ሓጢኣት እዩ ብመጽሓፍ ቅዱስ። ማራ እዩ ጌጋ። ተረዲእካ? ትንፋስ ኢኻ ትሓልፍ ዘለኻ። ዝተወልደ ትንፋስ ኢኻ ትሓልፍ ዘለኻ። ስለዚ ተኺኢልካ ምሸት ጸውዓያ ንዓኣ፣ ሰለስቴና ኮይንና ተዘራሪብና ዝኾነ ፍታሕ ንገብር። ኣብ 6 ወርሒ ዝገብር ከማን ስቕ ክትብል ኣይነበረካን። ኣቐዲሞም ስድራ ይፍለጡ፣ ንደሱ እውን ንገራ፣ ናብ ፋዘር ደውል። ከምኣ ጌርካ እዛ ጉዳይ ዓጻጽዋ። እዚ ምስላጥ ገለ ዝበሃል ዘሎ ነገር ግን ኣይትኸውንን። ኣነ ዝኾነ ነገር ክገብር እየ ኢልካ ኣብ ቅድሚ ኣምላኽ እብለካ ኣለኹ። ደዊለ ነዴኻ ክነግራ እየ ቀጺለ። ከምዚ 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 ገይሩ ኣሎ ክብላ። ከምዚ ኢሉ ክወስዶ እየ ይብላ ኣለኹ ክብላ። ከድልያ እየ ነታ ጓል ከማን። እሞ ስለዚ ዓሪፍካ ደሓን ክሳብ ኣብዚኣ ዘለኻ ኣነ ክሕግዘካ እየ። ትሰርሕ እንዲኻ ዘለኻ እንታይ፣ ዋላ ንስኻ ኤሮፓ ወጺኻ እንታይ ካልእ ስራሕ ክትሰርሕ ትመስል ኢኻ? ኦይ፣ ንስኻስ ገለ ኢኻ ኮንካ ብቕድሚ ኣምላኽ። ካብዚ ኣብ ኣዲስ ኣበባ ኮፍ ኢልካ። እሞ እዚ ዓዲ ከዓ ኩሉ ነገር በቃ ምሻሎ እንታይ እስከ ሰብ እዩ? እሳ ኸ እንታይ ኢላትካ? እሳ ኸ ተስድዶ ምስ ከምኡ ኢልካ ዲኻ ንዓ? ዕድመ 30 እንታይ ገይራ ምስዚ ካብ 30 ንላዕሊ ዶ ገለ ኣብዚ ማስ ሜድያ ይትርእዮም ዲኻ ኣለኻ ድርብሾ ኣሎ ካብ 30 ንላዕሊ ዶ ገለ ስለ ዝብሎ እሳ ከዓ ኔቨር ጊቭ ኣፕ ኣነ ህርፋን ናይ ውላድ ኣለኒ እምበር ከይትሓስቦ ገለ ኢላትኒ። ህርፋን ናይ ውላድ ተዘይህልዋ ነይሩ ከተስድዶ ማለት ንስኻ ኢኻ ክትስደድ ነይርካ። ዋላ ከመይ ኢኻ? ዋይ፣ ከምን ኢኻ? ኣታ ቦታ እንታይ እሞ ክገብር ኣነ? ኪድ ጥራይ ደሓን ምሸት ደውለለይ ምሳኣ ኮንካ እሞ። እዚ ከምሳት ገለ ትብሎ ኣለኻ ግን ኣብ ሞደ ኣይከውን ኣይትሕሰቦ። ተረዲእካኒ? ዝኾነ ዝሕገዝ ነገር ተሎ ኣነ ክሕግዘካ እየ። ንስኻ ግን ሰላም ጌርካ። እሞ ትፈልጥ ኢኻ ካልእ ምሻላ እንታ ኣብ ኣስመራ ዝገደፍኳ ምሻላ? ኣብ ኣስመራ ዝገደፍኳ ካልእ ቆልዓ ኣላ ቀደም ጣል ኣተኹላ። ጣል ኣተኹላ። ነዛ ትብላ ዘለኻ ጓል ቃል ኢኻ ኣቲኻላ። ነዛ ጓል 30 ዓመት ግን ቆልዓ ኢኻ ኣቲኻላ ዘለኻ። ኣይ፣ ስጋ ምንዲኻ ዲኻ? ዋ፣ ዋ። እሞ እንታይ ክገብራ? ባይዘወይ እሞ ሕጂ እዚኣ 30 ገይራ እያ እቶም። ሓንቲ ሓደ ቆልዓ ወሊዳስ መዓስ እያ? ሱሳ ደዓብስ ክትደግመላ ኣይትኽእልን እያ። ታዲያ ንሕና እኮ 30 ኢና ጌርና፣ 30 30 ትብለና። እሞ ኖ፣ ኖ፣ ጓልሲ ኣብ 30 ዕድሜያ ምስ በጽሐትሲ ኣይትደግምን እያ ገለ ገለ ይበሃል። ሕጅስ ክደግመለይሲ ኣይትኽእልን እያ ዋላ ሓንቲ ቆልዓ። ኣነ ሰበይቲ እንታይ ምሳኻ ክስታይ ደግም ነይርዋ? ከመይ ክሓርቐካ እያ በጃኻ? ዋ፣ ወይ። ደሓን። ንስኻ ምብሳል እንዲኻ ኣቢኻ? ኣብ ገለ ስቲም ኣእቲና ከነብስለካ ኢና ደኣ እምበር። እንታይ እሞ ክንገብር ኣለና? ብዝኾነ ኣቦተይ፣ ደሓን። ምሸት እስከ ጽናሕ እሞ፣ ኣብ ቀረባ ድዩ ገዛ ካባኻ? ኦ፣ ቀረባ እዩ፣ ቀረባ ኢና። ምሸት እስከ እንድሕር ጸኒሕካ፣ ሰለስቴና ኮይና ተዘራሪብና፣ ከመይ ጌርካ ንፋሚልያ ትነግሮም፣ ከመይ ጌርካ ተዘራሪብካ ዝኾነ ፍታሕ ተምጽእ፣ ንማሚ ከመይ ጌርካ ትነግራ ሕሰብ እምበር፣ እዚ ብዛዕባ ምስዳድ ገለገለ ትብሎ ዘለኻ ነገር ፖስት ክገብረካ እየ። ካብ ልበይ። እዋ። ኣብኡ ጥንሲ ስድድ እሞ ፖስት ክገብረካ እየ። ባይ ዘ ወይ፣ ናይ ዘለኣለም ጣዕሳ እዩ። ቀሊል ነገር ኣይኮነን። ካልኣይ ጽባሕ እንታይ ይፍጠር ኣብ ህይወትካ ኣይትፈልጥን ኢኻ። ኣምላኽ ንምንታይ ከምዚ ዓይነት ዕድል ሂብካ ኣሎ ኣይትፈልጥን ኢኻ። እሱ ንባዕሉ እንታይ ዓይነት ዕድል ኣለዎ እቲ ህፃን ኣይትፈልጥን ኢኻ። ስለዚ ኣይኮነን ዶ እግዚኣብሔር ዝሃበካ ህያብሲ ሰብ ዝሃበካ ህያብ ከማን ኣይንጸል እዩ። ጌጋ እዩ። ተረዲእካኒ? ካልኣይ ከኣ እዚ ህያብ እዚ ኮፍ ኢልካ ከለኻ ኣብ ገዛኻ ኣይኮነን እግዚኣብሔር ሂብካ። ባዕልኻ ተንኪፍካ ዘምጸኻ እዩ። ስለዚ ዓሪፍካ ስነ ስርዓት ጌርካ ምስ ስድራ ቤታን ምስ ስድራ ቤትካን ተዘራሪብካ ቆልዓኻ ተሓቁፍ። ካብኡ ዝተረፈ ስክራማስያ ክገብር እየ ጌርካ ከኣ፣ ኢታ ኣንደላ ወድዖም ድዕም ዘይተልካ ተጸጊዑ ሰምዓ ኣለኻ? ኣዎ። ተናሲእኻ ኣይተሓዘለይ ኣምላኸ ኢልካ ምሸት ደውለለይ ምሳኣ ኮንካ። ሕጂ ናብ ዝኾነ ኦፊስ ንኣቱ ኣለና ኣብ ወደይ። ወላ ዲኻ ጽናሕ። ሊፍት ተኣትየ ኮኔክሽን ከይኣግኘካኒ ተመሊስና። ኦኬ፣ ኣዎ። ኣብሽር፣ በቃ፣ ሓራይ እንተ ደኣ እሞ ከምኡ ንገብር እምበር፣ ወላ ምሸት ክብለልካ ደሓን። ከምኡ ወላ ሾራ ክብለልካ እየ ሓራይ። ክደግማ ኣለዋ፣ ምሽ። ስምዓ ኣሎ፣ ስምዓ ኣሎ፣ ተሚ። እሞ ክሳይ ከውላ ቶማስ፣ ቶሚ፣ ኣብ ርእሲ ተደጊሙ ኣሎ፣ ከመይ ኣይጠፍእን ባዕሉ ይከይድ? ኣብ ርእሲኡ ተደጊሙ ኣሎ፣ ካብ ኣብ ይጠፍእን ኣይከይድን ጥንሲ። ጀነራል፣ ጀነራል። ኣብዚኣ ፕራንክ እያ ክትግበርላ፣ በዚኣ ተዓጢካ ኢኻ ወይ ዘላ። ማሜ፣ ናተይ እንዲኻ ስኻ እታ ወላድ፣ እታ ጥዑም ሰብ። ንስኹም ክትውለዱ ከለኹም እዩ ጥንሲ ክኸይድ። ወላ ንዓይ ዲባ? ኣንታ እንታይ በዲለ? ኣንተ ገጢመካ። እያ፣ ኣነ ክጥንስ ኣይክእልኒ። እንታይ ደኣ ኮንካ ገጢመካ ግድለና? ኣይኮነን፣ ኣዲት፣ እንታይ እስከ? ምስ ተሞትካ ንዛረብ ነርካስ፣ ኣነ ምስ ተሞትካስ ክትስሓቅ ሕሲበ። ገጢመካ ሻ። የሚል ክትስሓቅ እንዲያ ኮንካ። እቶም ክንስኣልና ክብሉ ከለዉ፣ ክንስኣልና ክብሉ ከለዉ፣ ሮይ፣ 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 ኣስሒቕካ ኣለኻ ጌታ። ኣንተ ገጢመካ። እንታይ እሞ ክንገብር ኢልካ ኢና ከኣ? ኣቤል ምጥናስ፣ ምጥናስ ኣቤል እሞ ብኦንላይን ክነጥንሰን። ሓቂ ደ-፣ ኒሞ፣ ኒሞ ቡምቡም ካን ኣለካ ኣብዚኣ፣ ኒሞ ቡምቡም። ሰት ገይሩ እዩ ዘሎ ካሜራ። ኣቶ ወዲ ሹቕ፣ ወዲ ሹቕ ተዘይወለድኩ ብላ ኣሎ። ተዘይወለድኩ ብላ ኣሎ። ኣነ ወላ ሓንቲ ዓርከይ ስራሕ እየ ዝሰርሕ ዘለኹ። ኣብ ከምዚ ሓጢኣት ወዲ ሓጢኣት ኣይኣተኹን። ተጸበ ሕጂ ድሓር ምሽ ፖስት ክበሃል እዩ። ቆራሪጽካ ኣብቲ ቲክቶክ ዘርዝሮ ኢኻ። ኦኬ፣ ሶሪ፣ ሶሪ፣ ሶሪ። ይቕሬታ ግበረልና ዝሓይ ማለት ተባረኽ ወዲ ኣምላኽ። ገቢተይ። ደውለልኩም ድሓር። ዋላ ተጎቢዝና ምሻታቶም ህይወትና ንመርሕ ኣለና። ኣይንሐጉሰካን ኣለና። እዚ ዋ፣ ኣነ እንታይ ገይረ? ተኣዚዙ፣ ተኣዚዙ። ዋ፣ ከም እንታይ ኢለ ኮፍ ኢለ ዘለኹ? እዋ፣ ኣብሩኽና ከምቲ ዓንተ ደ፣ የብላይ ተዓለምኩ መስለኒ። ኣይ፣ ኣብሩኽ ከማይ ኣይኮነትን። ፀሓይ እኮ እያ በቲ ፊትካ ደላ። ወ፣ ከም ሓሳብካ ይግበረልካ ፈጣሪ ግን ባይዘው። ጌና፣ ጌና ኣስተይ ከም ሓሳብካ ይግበረልካ። መዓልታዊ ምሸት ምሸት ከኒና ከብልዓን ክሓድር እየ፣ ወላ ማይ ተደይ ገለ። ከምኡ ትበል። እዚ ክስታይ ኣርኪብካ ዶ ምሕራም ገለ ዝብል ታፔላታት ናይ ኣስመራ? ኣርኪበሉ፣ ምሕራም፣ ካብ ክልተ ሰለስተ ንላዕሊ ጾታ ደይምግባር ገለ። ወዲ ሕሩም። ቻው፣ ቻው፣ ቻው። ቻው፣ ኣብዚ ዓባይ ጉዳይ ኣላትኒ ዝዓበየ። ግዜ ኣድሊኻ ኣለኻ ግን። ቻው። እሺ፣ ጀነራል፣ ማሜ። ዘዊርናዮ ኢና ባይ ዘወይ። ኣይ፣ ጓል 30 ዓመት ዶ ገለ ገለ ኢልና፣ እንተሆሚ ሓውና ዘዊርናዮ ኣለና። ኣጋጣሚ ኮይኑ ግን ኣደንጊጽና መወዳእቱ። ምኽንያቱ ሲ ስራሕ ገዲፉ፣ ኦፊስ ገለ ገዲፉ ገለ። እንታይ ንገብር? ሳብስክራይብ ግበሩ፣ ሼር፣ ላይክ፣ ኮመንት ግበሩ። ኣቢ ወዲ ኣስመራ፣ ኣቢቲ ሜድያ ኢኹም ምርጫኹም። ሳብስክራይብ ሜል። ኣቢቲ ሜድያ።